በእንተ ዘተጎበርከ በእንተ ዘተለምከ በእንተ ግንዘትከ በእንተ ዝህርከ በእንተ ብካያ ለምከ በእንተ ሐዘና ለምከ በእንተ ጋራ ለምከ በእንተ ትንሣኤከ በእንተ ዕርገትከ በእንተ ሥጋከ ወደምከ በእንተ ዳግም ምጽአትከ በእንተ ዳግም ምጽአትከ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ ኦ ዘወረድከ እምሰማይ በእንቲአነ ኦ ክርስቶስ ስብሐነ አምላክነ ወመድኃኒነ ወረድከ እምሰማይ በእንቲአነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስብሐነ አምላክነ ዘተወለድከ እማርያም በእንቲአነ ክርስቶስ ዘሰከብከ ውስተ ጎል በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተጠብለልከ በአጽርዕተ በእንቲአነ ክርስቶስ በእንቲአነ ስምዐነ አምላክነ ወመድኃኒነ ዘተከዘርከ አመ ሰምንለተ በእንቲአነ ክርስቶስ
ዘተምህር ቸቸመ ሕፃን በእንቲአነ ክርስቶስ ስማነ አምላክነ ወመድኃኒነ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘጾምከ 40 መዓልተ ወ40 ሌሊተ ስማነ አምላክነ ወመድኃኒነ ክርስቶስ ዘተመከረ በገዳም ስማነ አምላክነ ወመድኃኒነ ክርስቶስ ዘሐረይከ ሐዋርያተ በእንቲአነ አምላክነ ወመድኃኒነ ክርስቶስ አንሰሰከ ውሳነ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም ዘመሃርከ ቃላሙ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ዘሐሰብከ ግራዳይከ ስማነ አምላክነ ወመድኃኒነ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐተቱከ ከመ ሰራቅ ወፈያት በእንቲአነ አምላክነ ወመድኃኒነ ክርስቶስ ዘአጨሙከ ውስተ አውድ በእንቲአነ ክርስቶስ ስማነ አምላክነ ወመድኃኒነ ዘሰለቡከ ኪዳነ በእንቲአነ
ወመድኃኒነ ኦ ክርስቶስ ከሰብከ ስምዐነ አምላክነ ወመድኃኒነ ዘአልበሱ ቸለሜዳ ዘለይ በንዚአነ ኦ ክርስቶስ ስምዐነ አምላክነ ወመድኃኒነ ኦ ዘአስተጤጸሉ አክሊለ ሶች በንዚአነ ኦ ክርስቶስ ስምዐነ አምላክነ ወመድኃኒነ ኦ ዘጨነቡከ እደዊከ ወእገሪከ በንዚአነ ስምዐነ አምላክነ ወመድኃኒነ ኦ ክርስቶስ ተሰቀሉ ከዲበ ስምዐነ አምላክነ ወመድኃኒነ ኦ ዘአስተዩከ ብአዘ ምስለ ሐሞት በንዚአነ ስምዐነ አምላክነ ወመድኃኒነ ኦ ክርስቶስ ተታገስከ ጽላተ በእንቲአነ ስምዐነ አምላክነ ወመድኃኒነ ኦ ዘጥዕምከ ሞተ በንዚአነ ስምዐነ አምላክነ ወመድኃኒነ ኦ ክርስቶስ ዘረገጹከ ገቦከ በእንቲአነ ስምዐነ አምላክነ ወመድኃኒነ ኦ ዘአውሃዝከ ደመ ወማየ በንዚአነ ኦ ክርስቶስ ዘአውረዱከ እምመስቀል በእንቲአነ ስምዐነ አምላክነ ወመድኃኒነ ኦ ዘጀነዙከ ዮሴፍ ወኒቆዲሞስ በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ዘወደዩከ ውስተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ኦ ዘተንሣእከ በሳልስት ዕለት በእንቲአነ ወመድኃኒነ ኦ ክርስቶስ ስምዐነ አምላክነ ወመድኃኒነ ኦ
ዘፈኖት ከመንፈስ መንዚያ ስብሐት ለአምላክነ ወመድኃኒነ ክርስቶስ ዳግመ በስብሐት ስማነ አምላክነ ወመድኃኒነ ዘትኮንን ሕያዋነ ወሙታነ መንዚአ ስብሐነ አምላክነ ወመድኃኒነ ተስፋሆ ለኩሉ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኩሎሙ አጽናፈ ምድር ስብሐነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ናሰበኩ ለነገሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቅ ወነዌድስ እበየተአምር ብዙሕ ለእመጸባኦት ንጉሥ ለትነበሩ ተንሥኡ ለታረመ ሀብሶ ማርያም በቃለ ስብሐት ጸወቁሙ ወአጽምዑ ተአምረ ድንግል ከመ ትስሙ ብሩክት አንቲ ማርያም ብሩክት አንቲ ማርያም ሰነይተ አንቲ ማርያም ወቡሩክ እግዚአብሔር አብ አዜት ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሰሃለነ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ በጊዜ ምንዳቤ ወሐዘን እስመ ዘንበሌከ ባይደይናም ለጻድቃን
ምግባሮሙ ትምህሮሙ ለነሰ ለእለ አብነ ምግባረ ሰናይ ለእመመሃርሸነ ውእተ አሜረ ትሰመይ መሃሬ ሃሌሉያ ተዘከረነ በሳይልከ አብ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳልከ ሃሌሉያ ሃሌሉያ መሐሪ ተዘከረነ በሳይልከ ከንፊኑ ስብሐት ወለከነአርግ አኮቴት መሐሪ ኃጢአተነ አስተስሪ አድኅነነ ወስጋነ ክርስቶስ ወልደ እግዚአብሔር መድኃኒነ ክርስቶስ ተሳሃለነ እብዛ ምሕረት እንስሳ በሳነ ወፈኖ ሳህለከ ላዕሌነ ውእቱ ሳይል ሃሌሉያ ማረና ማረ ወተሳሃለነ ኢታጥፍአነ ተዘኪረከ ዘትካት እስመ መሐሪ አንተ ሳይልከ ለኩሎም ለይቀወከ ይፄውኡ ጀንበጽድቅ ወትረ ሃሊ ዘውሰ አድኅኖ ውስተ አድኅኖ አምላክነ ጻድቅ እስመ ጽድቅ ቃሉ እስአሎ ለአብ ሳህሎ እስመ አብ የአክል ለዘሰአሎ ስብሐት ሎቱ ይደሉ ሃሌሉያ አኮቴት ለቱ ይለሉ ሃሌሉያ ክርስቶስ ለእግዚአ ኩሉ ሃሌሉያ አድሌ ሃሌሉያ እኑ ተስፋየ እግዚአብሔር አብ
አምላኬ ምሕረት አብ ንጉሠ ስብሐት እግዚእየ ወአምላክየ ባረኩ አድኅና ለነፍስየ አመ ሐጽን ነፍስየ አመ ሐጽን ነፍስየ ምግባረ እኩይ አድኅና ለነፍስየ አምላከ ምሕረት አበ ንጉሠ ስብሐት እግዚእየ ወአምላክየ ሎ ምድባረ እኩይ አድኅና ለነፍስየ ሳሎ አሰምህሮ ጻድቅ እስመ ጽድቅ ቃሎ ይትልት ወሎ ዋልቦ ዘይሳኖ ከነዳያን ረዳየ ምንዱባን ነሃቤት ተማህፀነ ኩሎ ኩሎ ዋልቦ ዘይሳኖ ነዳያን ናዛዜ ህዙናን አቤከ ተማይፀን ዘይክልት ወሎ ዋልቦ ዘይሳኖ ከነዳያን በተስፋ ቅቦፃን ነሃቤት ተማይፀነ ከመ አቅብርነ እምሰርክ እስከ ነግ እቀበለትዮ እምነግ እስከ ሰርክ በከመ አቅብርነ እምሰርክ እስከ ነግህ ቀበነ እግዚኦ እምነግህ እስከ ሰርክ ከመ አቅብርነ እምሰርክ እስከ ነግ ወእስከ ሰርክ እሰሃልከ እግዚኦ ምድረከ ሃሌሉያ ስማየ ጸሎተነ ስእለትነ ወስረይት ኩሎ ኃጢአትነ ስማየ ጸሎትነ
ለሃበነ ማእከሌነ ይትራድ ወምጥማተከ እምኔነ ሃሌሉያ ካለነ ጊዮርጊስ ያመየለ ወጸልይ በዚአነ አረዶ ገመዶ ዘረው ስጥቃው ከመሐመድ ወሰድዎ ሰባነ ከስረከ ምረ አንሳታ አባ ጊዮርጊስ በሰላም አድኅ መንግሥቶ ክብሮ ለሰብእ አርየነ እግዚኦ ሳህለከ ሃሌሉያ ማይደረ ሰላምን ቅድስት ደብተራ እሞሙ ለሰማዕት መላእክት ንስግድ ኩልነ ሀበ ማርያም እምነ ከኒ አባ እንሳኤ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባረከ እንሳኤ በረከተከ ጠላተ ሰላምን ሊቀ መላእክት ሚካኤል ሰአል ወጸልይ በእንዚአነ አይርግ ጸሎተነ ቅድመ መንበሩ ለንጉሥ አብይ ማርያም ወይቤላ ወይነግሥ ለቤተ ያዕቆብ ለዓለም ዋልቦ ማይለክት ለሰላም ሀብይ እንቲአየ ሰናይ ትርድውየ አዛፉሃ ቸመቶል ወትውሉ ነገራ በሰላም ወለዓለመ ዓለም ሃሌሉያ ሰላም አብ ሰላመ ወልድ ወሰላመ መንፈስ ቅዱስ የሃሎ ማእከልከ ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ ቅዱስ የሃሎ ማእከልክሙ ሃሌሉያ ሰላም አብ ሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ወንስግድ ወንግልላቱ ንትፈሳውን ታሰይባቲ ስመማ አምላኬቴ ድንግልናት ያክለቴ ዛቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ
ለሰማዕት ወህቶሙ ለመላእክት ላትየ ይደሉ ክብር ወስብሐት ወለወልደ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክ መድኃኒነ ኢየሱስ ክርስቶስ ያሉ ማእከለኛ ማእከለ ኩሉ ሕዝበ ክርስቲያን ማረነ ክርስቶስ ማረነ ክርስቶስ ማረነ ክርስቶስ ማረነ ክርስቶስ ማርያም ማረነ ክርስቶስ እንተ ማርያም ማረነ ክርስቶስ
ማርያም ሀረነ እንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሳሊለነ ማርያም ያውፀነ ማርያም ሳሊለነ ማርያም ለለሳቱ ተግባረ ወልጅነት ባበደንቶት ወሎ መዓልተ ወኩሎ ሌሊተ ብዙኃት ኃጢአት ዘገበርነ በእንተ ማርያም ምክስለና እግዚኦ አውርድ ምሕረትከ በላዕሌነ እግዚኦ አቁርር መዓተከ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ አይርፍ ነሳት አክብርቲከ ወአዕማቲከ ኩሎሙ ክርስቶሳውያን እግዚኦ አይርፍ ነፍሳብነ እንጠንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ ይቀባ ለሀገሪትነ የጽራ እግዚኦ ቀባ ለዛቲ ሀገር እግዚኦ ይቀባ ለመካንነ ደብረ ሰላም መድኃኔ ዓለም
እሴብ ጸጋከ ኦ ወልድ ዋህድ መዓልተ ወሌሊተ ንፌኑ አኮቴተ በእንተ ፍቅረ ሰብ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ገብተትተ ወተአገሰ ቅንዋተ መስቀል ወጽፍአተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይልየ ወይልየ አማውተከ እርሱ ከመ ነደ እሳት ወየ ቀነውኒ ይቤ እደውየ ወእገርየ ወሆለቁ ኩሎ አዕጽምትየ ከመ ሰራጪ ወፈያት ጸፍኡኒ መልታህቴ ፀሐየ ጸልመ ወወርኅ ደመ ኮነ ወከዋክብት ወድቁ ፍጡነ ከመ ኢይርአዩ ዕርቃኖ ለዘአልበሶሙ ብርሃነ እምግብረ ግንፋልሙስና ለዘመርሆሙ መዓልተ በደመና ወሴሰዮሙ መና በአክለ ሲና ሰቀል ወዲበ ዕፅ በምቅረ ቀያፋ ወሐና
አርብዓ መዓልተ ወአርብዓ ሌሊተ ለዘአውረደ ሎሙ ህብስተ ህየንተ ሰናይ ፈደዩ ወእቺተ ጣኔ ወዝገብረ ላይለ ዕብራዊ ሳረ ባሕቱ ግብርናቶ ኢተዘከረ ዕብራዊ ርጉምን ዲበ ፈጣሪሁ ተአየረ ማይበራን አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሰ ሰቀሉ ደሙ ላዕሌነ ወላዕለ ውሉድነ ይቤሎም አንስተ ገሊላ ኩሎንም አዋልዲሃ ለጽዮን አስቆቀዋሁ ለመድንን ከመ ኦፈ መንጢጥ እንዘ ይሴጽር አገጾን ከመ አንበሳ ተንሣእከ እምክቡድ ንዋምከ ከመ ገብተ ትትከ ይትሃፈሩ ወይሰሩ ኩሎሙ ጸላእትከ ስብሐት ለከ ሰጂድ ለአቡከ እበይ ለመንፈስከ ወምሕረተ ተፈኑ ለሕዝብከ ለዓለመ ዓለም ጸሎታ ለማርያም ወስለታ ለነፍሳተ ሙታን ያደነሙ ማተወል ለታ ለሕዝበ ክርስቲያን ያደነ ማተወላ ውስተ ሰማይ ተወከፈ ጸሎተነ መሐረነ እግዚኦ ወተሳሃለነ በተሳሃለው ዘመን የብጽሐና ምሕረቱ የውርደልና ጸሎታ ልመናን የድና ስንግል ማርያም ይኽፈለና ንበል። አቡነ ዘበሰማያት ኣብ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናሳና ሓደገልና ካብ ክፋድ ሕንና እምበራ ፈተና ይተትወና መንግስትን ሓይልን ክብርን ዘለኣለም ናትካ እዩ አሜን። ኣዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕልናኺ ድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስ ብርኽቲ ኢኺ ፍረ ማኅፀንኩም ብሩኽ ኦም ተጸጋ እግዚኣብሔር ምሳኺ ኦፍስ ደስ በልካ ኃጢአትና ለካ
ብዙ መታና ማለት ለምንልና አሜን። ተሰመች ፍቅርቶ ብርክት ማንስት አንቴ ውእቱ ቀመረ ዳግሜት ሀዳስ ማርያም ድንግል ወለተ ዳዊት ንጉሥ ሰላም ሰላም ለመልክች ውዱስ ለላሃዱስ ክግል ወርስ ታቦ በታንት መልካ ውዳሴ ማርያም ድንግል ለጓለ እመሕያው ተስፋሁ ወከብንግዝእትየ ለለመዋዕሉ ወወርሁ እስመ ኢያእምር ሰብእ ዘይመጽእ ላዕሌሁ መቅደስ አንቲ ዘይቼልሉ ሩቤል ለስኡላም በስሉ ለእግዚአብሔር ቃል ማርያም ንጽሕት ማርያም ድንግል ሰላም ሰላም ለመላእክትና የኢብ ለልደትኪ ፍስሐ ወሳይ ለአንቲ ውእቱ መሰበ ወርቅ ቀይን ተውስቴታ መናብሩ ማርያም ታቦት ዘተከለልኪ በንጽ አድኅንኒ እግዝእትየ እማየ ሙስና መፍርህ ከማዳንኪዮ ቀዳሚ ለኖ አንቲ ውእቱ ተድዋመ ወርቅ ዘትነብሪ ብርሃኖ ለዓለም እንተ ትጸውሪ ኦ ድንግል ማርያም መማሬ ኃጥአን ለከማየ ፈጣሪ ኖት የማርያም ስመሪ አንቲ ውእቱ ማዕጠንተ ወርቅ እግዝእትየ መለኮት ብቁት እንቶሴታ ተወዴ ማርያም ድንግል ደመና ብእልየ በዝናመ ንትጂ ሐረገ ወንጸጀየ ወሮማንኒ ሐወዘ ፈረየ ተፈስሒ ማርያም ርግበ ገነት ጽባሃይ እስመ ኮንቺ እሞ ለእግዚአብሔር አዶናይ አንቲ ውእቱ ጽጌ መዓዛ ሰናይ ዘሰረጽኪም ስርወ እሰይ ወምዱንዴ ዳዊት ፍሬ ማኅፀንኪ ወልድ ዮሴፍ ነዳይ በትረ አሮን እንተ ሰረጸት ዘንበለት ቀዳሚ ምስሌኪ ኮነት በስምረተ አምላክ ቀዋሚ ስለተነጣይ ማርያም ዘይትጸመሚ አሰበኳቺ በለተ ምንዳቤ ማይመሚ የለነዳይ ትቆሚ ለቺ ይደሉ ውዳሴ ወስብሐት በአፈ መላእክት ወሰብእ ለነብሩ ሰኩሌ ማርያም ድንግል ማርያም እምኤሎሄ ደመነባዊ ፍቁርኪ ለዝክረ ስምኪ ዘይምዝምሪ ሳሊለነ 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 ያነ ማርያም ወለድ ዜነ ወለደንም ወማልዲሁ ይረስየን የማኖ ያቁመነ ስብሐት ማርያም መልኩ አድባር ዋውድር ስብሐት ለኪ ማርያም መልኩ ቀላያት ባሕር ስብሐት ለኪ ማርያም መልኩ ስብሐት ለኪ ነገሥየ
በልሳነ ኩሉ ፍጡር እስመ ምሉእ ስብሐተኪ በሰማይ ወምድር። ሄሎ ለአብ ወወልድ ወመንፈስ ቅዱስ ቅዱስ ሄሎ ሄሎ ቅዱስ ሄሎ መንፈስ ቅዱስ ሄሎ ለአብ ወወልድ ወመንፈስ ቅዱስ ሄሎ ለአብ ወወልድ ወመንፈስ ቅዱስ ሄሎ ቅዱስ
በሎ
ተሳሃለኒ ስመኪያ ከተወከለ ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያ ከተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያ ከተወከለ ስብሐት ወወዳሴ ለአምላከ ነቢየ ሙሴ ስብሐት ወወዳሴ ለአምላከ ነቢይ ስብሐት ወወዳሴ ለአምላከ ነቢየ ሙሴ ነፍሳት አግብርቲከ ዋይማት እግዚኦ አይርፍ ነፍሳት አግብርቲከ ወአእማቲከ ኩሎም ቅዱሳውያን ነፍሳት አግብርቲከ ዋይማቲከ አቡነ አርአያ ሥላሴ የማነ ብርሃን ንግሥ አዜብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን አጻናን ዓልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ወሰና ሕደገልና ካብ ክፉ አድኅነና ፈተና ይፈትወና መንግሥትን ኃይልን ክብርን ዘለዓለም ናትካ ይማኔ ወዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ስጋሆን ድንግል ኢኺ ዕደ እግዚአብሔር ጌታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ንኽሓድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ሃሌሉያ ወሰረይላቲ ለነፍሰየ እስመ አበስኩ ለከ ሃሌሉያ አዚ ለነፍስ የስማበስኩ ለከርዚዮ ሃሌሉያ ወሰረይላቲ ለነፍሰየ እስመ አበስኩ አምላከ ነቢየ ሙሴ ስብሐት ወወዳሴ ለአምላከ ነቢይ ሙሴ አምላከ ነቢየ ሙሴ ነፍሳት አግብርቲከ ዋይማት ነፍሳት አግብርቲከ ወአእማቲከ ነፍሳት አግብርቲከ ወአእማቲከ አቡነ አርአያ ሥላሴ የማነ ብርሃን ንግሥ አዜብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ድማ አጻናን ዓልና ብሰማያት ትነብር አቦና ስምካ ይቀደስ ስምካ ትምጻእ ፈቃድካ ከምታ በሰማይ መንግሥትን ኃይልን ክብርን ዘላለም ማርያም ቅዱስ ገብርኤል መልአክ ሰላምታ ሰላም ለክለም እና ከድንግል ስጋሃን ወደ እግዚአብሔር ቤተ ሰራዊት ሰላም ለክለም ዘሃነ ስብረት ህብረ ማህፀን ኩንብረ ወምድተ ጸጋ እግዚአብሔር ምሳሌ ወፍስስ ደስ ቤት ኃጢአትና ናሃት ገና ነፍቶ ደስ ብልሶስ እንታና ለምንልና አሜን ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ
ነፍስ የሐሰ አርየኒ ገጸከ ወአስመ ያኔ ቃለ ነፍስ ያሰሰች ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዐኒ ቃለከ ነፍስ የሐሰት ሃሌ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስ ያሰሰች ሃሌሉያ ሃሌሉያ አርእየኒ ገጸከ አርእየኒ ገጽከ ወአስምዐኒ ቃለከ ነፍስ የሐሰሰት ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስ ያሰሰች ወወዳሴ ለአምላከ ነቢይ አምላከ ነቢየ ሙሴ ስብሐት ወወዳሴ ለአምላከ ነቢይ ሙሴ ነፍሳት አግብትከ ወአእማቲከ ኩለ ነፍሳት አግብርትከ ወአእማቲከ ነፍሳት አግብትከ ወአእማቲከ ሀረያ ሥላሴ ያ ሥላሴ ማንምስላት ንግሥተ አዜብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ፀናንዓልና ዘለና ድማ ኣምላኽና ሓለፍቲ ምዃንና ፈሊጥና ትብለና ክንገብር ተዓዘዝናዮ ክንፍፅም ንስኻ ሓግዘና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ዝበደሉና በደሎን ከይተሓደና በደልና ሳሕደገልና ካብ ክፉ አድሕነና እምበላ ፈተና ይተትወና መንግሥትን ኃይልን ክብርን ዘላለም ኣትራይ ኣዴና ድንግል ማርያም ቅዱስ ገብርኤል መልአክ ሰላምታ ሰላም ለኩለኹም ብሕልና ክድንግል ይኽእል ስጋኹን ድንግል ይኽእል ኣደ እግዚአብሔር ቤዛ ሰራዊት ሰላም ለኩለኹም ኃጢአትና ሀድገና ፍጦ ኢየሱስ ክርስቶስ ምንታና ምሕር ለመንልና አሜን ናሰበከ ዘከሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ እግዚእ
ሕይወት ሙታን ተስፋ ከቦፃን ረዳየ ምንዱባን መንጽሔ ኃጥኣን ዞሞተ አጽራይከ ወማይሰረ ሰይጣን በትከከ ሕይወተ ለተዝምደስ ጸገከ ሀቤከ ንስል ወናሰበቅ ዘይትመወተ ለዓለመ ዓለም ዘመዝገበ ሕይወትም ሀቤከ ውእቱ በተለኖሙ በሃይማኖት አይረፉ አበው ቀደምት ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት አናጉንስት ወመዘምራን ደናግል ወመነኮሳት ሕፃናት እቤላት ወጓለማውታ በእንተ ነፍሳት አግብት አቡነ አርአያ ሥላሴ በእንተ ነፍሰ ገብርከ የማነ ብርሃን በእንተ ነፍሰ አመትከ ንግሥታሴ ወበእንተ ኩሎሙ ለዝ ያለው ባንተ ጸዋይከ ውስተ ሕዝብከ በጽድቅ ወርት ነፍሶሙ ውስተ መካን ስዑር ሀበ ማየ ዕረፍት ውስተ እዝነ አብርሃም ይስሐቅ ወያዕቆብ በእንተ ነፍሳተ ገብርከ አቡነ አርአያ ሥላሴ በእንተ ነፍሰ ገብርከ የማነ ብርሃን በእንተ ነፍሰ ገመትከ የንግሣጼ ዘለለፍ ስልጣን በቱ እግዚአብሔር አምላክ ልዩ በእንተ እለኖሙ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአኀዊነ ዲያቆናት ወአበዊነ መነኮሳት ወአኀዊነ ሕዝባውያን ዋቲነ አንስት ከመ ያዕርፍ እግዚእ ነፍሳቲሆሙ በሰላም ወይስረይ ለነ ኃጣውኢነ እግዚኦ
ለነፍሳሁነ ራያ ሥላሴ አራ እግዚኦ ለነፍሰ ገብርኤል የማነ ብርሃን ማራ ወተሰላ ለነፍሰ አመትከ ንግሥታሴ ኩሉ ትሕዝ እግዚአብሔር አምላኽና ምእንቲ እዞም ዝዓረፉ ሰቡእትን አንስትን ባሮትካ ንልምነካ ንማልደካን ኣለና ምእንቲ ነብሲ ባርያኻ አቡነ አርአያ ሥላሴ ምእንቲ ነብሲ ባርያኻ የማነ ብርሃን ምእንቲ ነብሲ ባርያኻ ንግሥቲ አዜብ ንልምኖ ኣለና መሃራ ለነፍሰ ገብርኤል አቡነ አርአያ ሥላሴ ማራ እግዚኦ ገብርኤል የማነ ብርሃን ማራ ወተሰላ ለነፍሰ ገመትከ ንግሥቲ አዜብ ምእንቲ ኩሎም እቶም ኣብ ህዝብኻ ፈሊኻ ብጽድቅን ብቕንዕናን ዝጸዋዕኻዮም ኣብዚ ቦታ እዚ ዘለዉ እውን ንልምና ኣለና ኣብ ናይ ዘለኣለም ህይወት ከተንብሮም ነብሶም ምስ ኣብርሃምን ይስሐቅን ያዕቆብን ከተዕርፍን ንልምነካ ኣለና ብመራሕቲ ብርሃን መላእኽትኻ ምስ ቅዱሳን ኣዕርፎም ስግኦም ድማ በታ ትንሣኤ ዝመደብካዮ ዕለት ተንስእ ከምቲ ቅዱስን ብሩኽን ዘይሕሶ ተስፋኻ ኣብ ሰማያት መንግሥትኻ ክፈሎም ንኣገልገልትኻ ካብዚ መጋዓዝ እምበር ሞት የብሎምን እሞ ዝበደልዎን ዝተሰወሮምን እንተሎ ሰባት ስለ ዝኾኑ ሕደገሎም ኢኻ ኣብዚ ዓለም እዚ ሓንቲ ሰዓት እኳ ብህይወት እንተነበሩ ኣብ ቅድሜኻ ካብ ሓጢኣት ንጹህ የልቦን መገዲ ነብሶም ብዘይምክልኻል ሓራ ክኾኑ ንስኻ ኣቕንዓሎም ንሰቦም ከዓ ናዛዝን መጸናንዕን ቅዱስን መንፈስካ ለኣኽ ናዝዞምን ኣሐጉሶምን ብክርስቶስ ንዑ ዘሎካ ክብርን ጽንዓትን መንፈስ ቅዱስን ሕጅን ንኩሉ ሳዕን ዘለዓለም ዓለም ናዘዘ ሰቦም መንፈስ ናዛዝየ መንፈሰ ናዛዜ ወመናህየ ለሰቦሙ መንፈስ ናዛዝየ ናህየ ለሰቦሙ ፈኑ መንፈሰ ናዛዝየ ወመናህየ ለሰቦሙ መንፈስ ናዛዝየ ናህየ ለሰቦሙ ፈኑ መንፈሰ ናዛዝየ ወመናህየ ለሰቦሙ ፈኑ ናዘዞሙ ዋሰብሶሙ በክርስቶስም ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይዝ ይዜኒ ወዘልፈኒ ወለዓለመ ዓለም አሜን። ወልድ ወመንፈስ ቅዱስ ፍቅረ ለእግዝእትነ ማርያም ድንግል ወላዲተ አምላክ መዘገሰ መስቀሉ ወዘልለ እግዚእነ የዓል ማእከልን ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ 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 ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን
ላይሶን ክሪያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ኪርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ወረሴ ገሎተ ለመንግሥተ ሰማያት ስሉስ ቅዱስ መሐረነ ስሉስ ቅዱስ ቅዱስ ተሳለነ ጋጽተ መላኺ ኦ ድንግል ማርያም ደስ ይበልኪ ደስ ይበልኪ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኸዮ ካብ አንስት ብርክቲ ኢኺ እርሱም ብሩክ ኣብ ክርስቶስ ወድኸ ለምንልና ኃጢአትና ታርግና ኣብ ወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ዘለዓለም አለ አሜን። እግዚኦ ተሳለን ምስለ ሐዋርያትካን ነዚ ንስኻትኩም ትሪኦ ዘለኹም ኩርዛት ነቢያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ሰምዖ ዘለኹም ክሰምዑ እንደለይ ግናኻ ይሰምዑን ናታትኩም ግና ዝርእያ ዘሎ አንትኩም እንሰምዖ ዘሎ ኣይዛንኩም ህፃትን ዘርከዮም ናና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንዘርዕም ጸሎት ቅዱሳን ብቕዓት ግበረና
ለሰሚዐ ወንጌል ቅዱስ ለእግዚአብሔር ስብሐተ ሐዲሰ እስመ መንክር ግብረ እግዚአብሔር አድኅኖ ዘየማኑ ለእግዚአብሔር ስብሐተ ሐዲሰ እስመ መንክር ግብረ እግዚአብሔር አድኅኖ ዘየማኑ ሰብእዎ ለእግዚአብሔር ስብሐተ ሐዲሰ እስመ አድኅኖ ዘየማኑ
በአማን ቅዱስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ እንድሕደረ ሰላም ይውዕልና ጸሎትናን መስዋዕትናን እንቀበለልና ንጸድቀሉ አእምሮ ይዓድለና ብሕጉ ወንጌል ይቁመና ነፍሳታ ግብርተ ዋይ ማትዮ አቡነ አርአያ ስላሴ የማነ ብርሃን ንግሥተ አዜብ ገነት መንግሥተ ሰማይ ያዕርፈልና ንዝሓዘኑ መጸንዕ መንፈስካ ሰደደልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ዝበደሉና በደሎም ከም ዝሓደግናሎም በደልና ውሳና ሕደገልና ካብ ክፋድ ሕነና እምበራ ፈተና ይተትወና መንግስትን ሃይልን ክብርን ዘለዓለም ናትካ እሞ ኣሜን ኣዴና ርስግን ማርያም ብናይ ቅዱስ ገብርኤል መልኣ ሰላምታ ሰላም ለከለኹ ብሕልና ኸድንግዲ ኸይ ምስጋሆን ድንግዲ ኣደ እግዚኣብሔር ቤዛ ሰራዊት ሰላም ለከለኹ ንስኻ ንስብረኽቲ የፍረ ማህፀም ክንብረኽ እዩ ወመልእተ ጸጋ እግዚአብሔር ምሳኺ ወስድ ደስ በልኪ ሓጢአትና ሓድገልና ናፍት ወደ ኢየሱስ ክርስቶስ ምንታና ምሕረት ለምንልና አሜን። መንግስቱን ጽድቁን ተበስር ዘወፍየኒ ወፍየካ ኣለኹ የዲያኮን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 9 ካብ ቁጥሪ 30 ክሳብ ፍጻሜ። እቲ ሰብኣይ ከዓ ካበይ ምዃኑ ዘይምፍላጥኩም ዘገርም እዩ። ንዓይ ግና ኣዒንተይ ከፈተለይ። ንኣምላኽ ዝፈርሕ ፍቓዱን ዝገብር እንተሎ ንዑ ይሰምዖ እምበር ኣምላኽ ንሓጣን ከም ዘይሰምዖም ንፈልጥ ኢና። ንብዕውሩ እተወልደ ሰብ ሓደ እኳ ኣዒንቱ ከም ዝኸፈተሉ ካብ ጥንቲ ከቶ ኣይተሰምዕን። እዚ ካብ ኣምላኽ እንተዘይከውንሲ ገለ ክገብር እኳ ኣይምተኻእሎን ነሩ ኢሉ መለሰሎም። ንሳቶም ከዓ ንስኻ ኩሉ እንትነኻ ብሓጢኣት ተወለድካ ኢኻ፣ ንስኻ ዶ ንዓና ትምህረና ኣለኻ ኢሎም መለስሉ። ናብ ወፃኢ እውን ኣውፅኡ። ኢየሱስ ናብ ወፃኢ ምስ ኣውፅዎ ከም ዘውፅእዎ ሰምዐ። ምስ ረኸቦ ከዓ ኣታ ብወዲ ኣምላኽ ዶ ተኣምን ኢኻ በሎ። ንሱ ከዓ ጐይታይ ብኡ ክኣምንሲ መን እዩ ንሱ ኢሉ መለሰ። ኢየሱስ ድማ ርኢኻዮ እዚ ምሳኻ ዝዛረብ ዘሎ ንሱ እዩ በሎ። ንሱ ከዓ ጐይታይ ኣምን በለ፣ ሰገደሉ እውን። ኢየሱስ ድማ ኣነ እቶም ዘይርእዩ ምእንቲ ክርእዩ እቶም ዝርእዩ ከዓ ክዕሩ እየ ናብዛ ዓለም እዚኣ ንፍርዲ ዝመጻኹ በለ። ካብቶም ምስኡ ዘለዉ ፈሪሳውያን ሓያሎ እዚ ሰሚዖም ንሕና ዕውራት ምዃንና ዲና በልዎ። ኢየሱስ ድማ ዕውራት እንተትኾኑስ ሓጢኣት ኣይምኾነኩምን ነይሩ፣ ሕጂ ግና ንርኢ ኣሎና ትብሉ ኣለኹም። ስለዚ ሓጢኣትኩም ጸኒዑ ይነብር በሎም። ሰማይን ምድርን ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃለ ቅዱስ ወንጌል
ኪዳን ዘነግ መስዋይ ዘሰርክ ዘነገሮም እግዚእነ አምላክነ ወላዲተ ኢየሱስ ክርስቶስ እንተረ ትንሣኤ ሙታንም ቅድመ ዕርገቱ ውስተ ሰማይ ሳይሉ ወምሕረቱ ይሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ አእማቲከ አቡነ አርአያ ሥላሴ የማነ ብርሃን ንግሥተ አዜብ ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ ዘተወልደ ማርያም ቅድስት ድንግል ሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይሞት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይሞት ዘተንሥአ እሙታን አመ ሣልስት ዕለት ዐርገ በሳቱ ሰማያት ወነበረ በየማነ አቡሁ ዳግመ ይመጽእ ስብሐት ይድኅነኒ ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይድሮን ለይድሮን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ونخلطو بحياة زخونك عقويتان اينو مسكانا نوفيل كالنا بعال بزمحرات اين اسفت عريا زخونك عملاك ارمتار علم كاب ابن تولد كان مسكنا كالنا اب قدسانو زعربنا يبغط غالي خان سخاب زي قر مسكانا بأحلوق سراوت ملاعت انت مسكانيخا بإيه زي تفتركا حبعات تفتركا نسوهم قدسان زي تمرمريخا ناي مسكانا خاسور قم لقر كان ممريخا زي تأف برهان أتسفغانا نعاقا مسكانا كبرن قدسنا نقربالنا وقويتا نحنا بارات كان مسكانا نوفر لنا حزب خان عاقا يمسكن الله አምላክ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነብሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ብመሃብ ዝህፍትም መምህር ቅዱሳን መሰረት ዓለም ዝኾንካ ጸሎት ንጽሓነ ትቕበል ኦ ወልድ ዋህድ ንዓኻ ነመስግን ኣሎና። ቀዳማይ በኩሪ ናይ ኣብ ቃል ነዞም ንጽዋዕካ ንዓና ንኩሉ ዝኸውን ናትካ ጸጋ ዝሃብከና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ ጻጸን ቁንቁንን ዘየበላሽው ሃብቲ ዘለዎ ነቶም ብንጹህ ዝኣምኖኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ።
نتبعنا ዝነበረ መዝገብ ጽልመት አርሒካ ፍቓድ ኣቦኻ ብርሃካልና ማዕሞ ጽልመትና ብርሃን ኣውፂእኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓራ ኣውፅኻና ብመስቀልካ ናብቲ ኣብ ሰማይ ዘሎ ኣቦኻ ኣቕረብካን ብወንጌል መራሕካና ብነቢያት ናዘዝካና ኣምላኽ ባዕልኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘየቋርፅ ኩሉ ሰዕ ከነመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ መሳቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለዓለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣሎና ኩሉ ፍጥረት ድማ ብመርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ዝፈርሆ ኩሎም ነፍሳት ጻድቃን ብኣኻ ጸኒዖም ዝነብሩ መናፍስቲ ዘምጽዎም ወሓዝቲ ማዕበላት ካባና ዘህዳእካ ካብ ጥፋት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለዓለም ተስፋ መድሓን ዘለዎ ጸግዑን መጉየይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ካብ ብጸጋኻ እትሐዊ ነቶም ኣብ ጽኑዕ ማእሰር ዘለዉ ምስኻ ምሳቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺንን ዝበኺዩን ዝናዝዞም ነቶም ጻመው ድማ ብመስቀሉ ዝብጀቦም ኦ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግንና ኣለና ኣብ ማሕደረ ህይወት ምንቲ ኸንዕርፍ ባኻ ኣሚንና ፍቓድካና ገበርና ብትእዛዝካ ከምንመላለስ ግበረና ኦ ጎይታ ንኹሉ ንንኣሽቱን ንዓበይትን ንመመሓደርን ንህዝብን ንጓሳን ነመጓሲኡን ብምሕረትካ ሓሉ ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ካብ ቅድሚ ዓለም ምስጋና ናብን ወልድን መንፈስ ቅዱስን ይግባእ ሎምን ኩሉ ሳዕን ወለድ ወለዶን ዘይውዳእ ንዘለዓለም ዓለም ለዓለም ወለ ትውልደ ትውልድ ዘያሃልቅ ለዓለም ዓለም አሜን ዘእግዚአብሔር ያሉ ምስለ ኩልከ ምስለ መንፈስከ ለአምላክ ህልና ልብከ እግዚአብሔር አቡነ ዘበሰማያት ዘበሰማያት አቡነ ዘበሰማያት ይትባረክ እግዚኦ
ውስተ መንሱት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃን ከዓ ፀገኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባረቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድነት ትልምኖ ነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ሂበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽት ምስጋና ማህልየ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና በኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና መረትካ ነመስግነካ ኣለና ጀያ ኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንሲ ብሕማም ተዛሕዝሙሕ ወይ ንፀማማት ውስኾንካ እዮም ሞት ዘለፉ ጸልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻ ኢኻ ንኩሉ ድማ በብዘለየ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘላዊ እዚ ዘይበርስን ዘይምርመርን እዩ ዘይርአ መንፈስነት ዘበሰርካና ንስኻ ምስጉን ኢኻ ስምካ እውን መሰንክር እዩ ኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ጎይታ ንዝቕዱስ ምስጋና ንሳልሳይ ግዜ ናባኻ ነቐርባሎና ዘይልወጥናትካ እምነት ሃብካና ብኡኻ ማዕሰር ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም በኣኻ ዝኣምኑ ንሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ንፈታዊ ድማ ምስ ኣቦኻ ፍቕሪ ገበርካልና ማእኸልና ኮይንካ ዓረግካና ጎይታ ነቶም ዝልሙንኻ ስምዓዮም ጎይታ እዞም ልምነካ እውን ኣይንከሰስ ኣብ ግዜ ክስብ ልዕል ጸላኢና ዳ ዓወት ሃበና ከምትላል ጸላቕ ንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለት ኣጸናንን ንዘኽታማት ተቐበል ብሓጢኣት ዝረኸሱ ብምሕረትካ ንጽን ንዓያሱ ኣለም ብምንጥፋት መለስ ኣብ ቤት ማእሰርትን ዘለዎ ድሕን ኦ ጎይታ ኣምላኽና ብሩኽ መንግስትናትካ እሞ ንኩልና ጸግዖ ኹነልና ዝመለከ እግዚኦ አምላክነ መንግስት ቡሩክ ለእግዚአብሔር ያሃሎ ምስለከ ምስለ መንፈስከ ኮትዎ ለአምላከ ርቱዕ ርቱዕ ይደል መድሕን ነብስና መድሕን ነብስናን ዝኾንካን ዘይትልወጥ ንዓኸና ኣብ መሰረት ጥበባት ዓቃብ ኣልባብና ልቦናና ዘብርሃካልና ጸልማት ሕልናና ርሒካ ብናትካ ኣእምሮ ዝኽለልካና ንስኻ ኢኻ ነቲ ንጥፋእ ዝተወፍየ ናይ ጥንቲ ሰብ መስቀል ወድኻ ድሓንካዮ
ብዘይጠፍእኻ ሓደስካዮ ብተዛዘካ ድማ ዝተታጠፈ ትዝጠፈ ደለኻዮ ብሞት ወድኻ እውን ተበጅኻዮ ኦ ጎይታ ምእንቲ እዚ ንሕና ባሮትካ ነመስክነካ ኣሎና ስብሃከ ኦ ጎይታ ንውድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማህልየት ኩሉ ሰዓት ዘመስጉኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህልየትን ኩሉ ሰዓት ዘመስጉኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምምፃሕን ዝላኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንመድሓን ብስጋ ዝተገልፀ ቃል ካብ ኣርዑቲ ሓጢኣት ሓራ ዘውፃና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባረትካ ንወድሰካ ኣለና ወሃቢ ሕይወት ጎይታ ንዓኻ ካብ ማዕሙቕ ልብና ምሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ብሳኸይ መድኸኒ ንጥሙያት ዝሓሊ ንኩፍዓት ዝብቀለሎም ዓርቂ ምእመናን ንጻድቃን ዝምስክረሎም ንንጹሓን መቕደሪኦም ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽታማት ዝኣልን ታምራም ዝገና እምነትን ጉባኤ መንፈስን ሃብትን ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁን መራዝብ ኦ ጎይታ ከየዕረፍና ኩሉ ሰዓት ንኣኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኸን ጎይታና ኢየሱስን ብኡ ምስጋናን ጽኑዓቱን ዘለካን ዘለዓለም ዓለም በእንቲአከ ተፍቁረ ወልደከ እግዚእነ ኢየሱስ ዘቦቱ ለከ ስብሃት ወእዝ ለዓለመ አሜን። ለአብ ለዘአንቀሃነ እምክቡድ ንዋ ስብሐት ለወልድ ፈወሰነ እምጽንዕም ስብሐት ለመንፈስ ቅዱስ ለዘሃወፀነ እምአርያም ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለምነና መሐረ አምላክ መሐረና ይቅረብሃለ አምላክ ረብለልና ወዲ ሰብ መወዳቱን ተጸበቀ ይሞ መወዳታ ሁልና ድማ ጸብቀልና ነፍሳተ አክብርቲ ከዋማቲከ አቡነ አርአያ ስላሴ የማነ ብርሃን ንግሥተ አዜብ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ጸናና አልና ኣብ ሰማያት ትነብር ኣቦና ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎም ሃበና ናን ዝበደሉና በደሎም ከም ዝሓደግና ኣሎ በደልና ነብሳት ዘይገሉ መንግስትን ሓይልን ክብርን ዘላለም ናትካ ኢማ አሜን። ኦ ግእቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሙ ድናኺ ድንግል ኢኺ ብስጋኹን ድንግል ኢኺ ለእግዚአብሔር ጐይታ ሰራዊት ሰላም ለክለኹ ስኺ ኸበንስ ስብረት ኢኺ ፍረኸስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕይ ደስ ይበልኪ ኃጢአትና ሓድገልና ፍቑር ወድኺ ኢየሱስ ክርስቶስ መንፈና
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣብ ኣፍ ደጊ ክትዓፅወልካ እያ። መርዓዊ ኣብ ዝመፆ ግዜ ሕፂቱ ንመርዓዊያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየመን ኣሎ። ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ንዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁትሊ ነብስናን ስጋናን መንፈስናን እትፈውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ብርዛ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደገታት ኣጋንንት ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኸውን ዝበልካዮ ንስኻ ኢኻ። ሰቡእትን ኣንስትን ባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባርያኹም ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒኻ ሓልዎምን ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፅን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰቡእትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም ጎይታ ኩሉ ሓጢኣቶምን ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኩሎም ሰቡእትን ኣንስትን ባሮትካ እውን ካብ በደልን ካብ መርገብን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእናሓስቦን ኩሉ ንዓኻ ተበደልናካ ሕደገልና ሰረየልና ናሕስየልና ይቐረበለልና። እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ንግበረና። ንኩሉ ዝኻን ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻን ፍትሓኒ። ኦ ጎይታ ነብሲ ባርያኻ ቅዱስ ኣቡነ እንጠኒዮስ ኣዕርፍ ንብፃን ጳጳሳትና በመቃርዮስ ኣባ ሲኖዳ ዘክሮሙ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና። ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን መልኣዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ጳጳሳትን ቀሳውስትን ዲያቆናትን ኣናጎንስትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽተማትን ሰቡእትን ኣንስትን ኣርገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለውን ህዝባን ኩሎም ዘክር ብእምነት ክርስቶስ ኣጽናዓዮም። ነብሳት ኣግብርቲ ገባይማቲካ ኣቡነ ኣርኣያ ስላሴ የማነ ብርሃን ንግስቲ ኣዝዮም ነብሲ ኩሎም ሰማዕታት ኣብ ገነት መንግስተ ሰማይ ዓርፈልና። ኦ ጎይታ ብቑኑዕ ሃይማኖት ፀኒዖም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነብሶም ምስ ኣብርሃም ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምጓዝና ድሕነና። ብክሕደትን ርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ካብ መንዘሪሓ ግበረና። ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፃሕፈልና ብጎይታና ኢየሱስ ክርስቶስ ምስሉ መንፈስ ቅዱስን ምስጋናን ስልጣን ብኡ ዘለካሎምን ኩሉ ሰዓን ንዘለኣለም ዓለም ኣሜን።
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአካብ ሰማያ ሰማያት ወሪዱ ነዚ መስዋዕት ዘጽለለላን ዘቅድሰላን ዘዓለት እዚያ ክንደይ ተፍርያ እዛ ሰዓት እዚያ ክንደይ ተስደምም ያ ሰላም እግዚአብሔር ምሳይን ምስኮልኩም ምን ትኽሉ ብጽሞናን ብፍርሃትን ቁሙን ጸልዮ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ይበል ፈላሲ ዘንየባ ሀበ እግዚአብሔር ይፈልጠኒኖ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ሃሌሉያ ምእመናን ዘወአ ቤተ ክርስቲያን በጊዜ ቅዳሴ ወይ ሰማዕ ሰዓተ ወይታደሰ እስከ ይፌጽሙ ጸሎተ ቅዳሴ ይሰደድም ቤተ ክርስቲያን እስማ መሰነ ሄድየ እግዚአብሔር ዋሰዐቀረ ቁመተ ቅድመ ንጉሥ ሰማያዊ ንዱሰ ሥጋ ወመንፈስ ከመዝ መሃሩነ ሐዋርያት በጵልሶሙ አንተ ውእቱ መሶበ ወርቅ ወረደ እምሰማያት ወሀበ ሕይወት ለኩሉ ዓለም ዓለም ጎይታ ነዚ ቁርባን እዚ ምእንቶም ንዘምፁን ኩሎም ዘክር ኣብ ሰማያት ዘሎ ዓስሞም ሃቦም ዝበለፀ ድማ በዛ ዓለ እዚኣ ዘምፃልካ ባርያኻ ተቐበለሉ ቁርባን ኣብየት ጻድቕን መስዋዕቲ ኣቦና ኣብርሃም ካብ ተመለጥካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ባሮትካ ኣማሃም ተቐበል ኣባይትምካ ኩሉ ሰናያትካ ምላእ ቅዱስምካ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክርን በዚ እውን ዘለዓለመ ዓለም ኣይትሕደጎ ጎይታ ገጽካ ደለኹ ናትካ ገጽ ደለለኹ ገጽካ ካባይ ኣይትምለስ ተቆጢዕካ ድማ ካብ ባርያኻ ኣይትፈለ ረዳኹንና ኣይትግደፈና ኣምላኸይን መድሓኒን ካብ ሞቸለላ ኣይትበለኒ አውሎጊዮስ ክርስቶስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንጦስ ፓልማ መንጠና ላቲኖን አሜን ክርስቶስ አምላኽና እዚ ሕብስቲ እዚ ንስርየት ሓጢአት ህዝብኻ ምን ትኸውን ብሓቂ ብየማንካ ዓተቢድካ ባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስቲ እዚ ንስርየት ሓጢአት ህዝብኻ ይኹን አሜን። ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልብስ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓጢአት ንምርካብ እዚ ቅዳሴ እዚ ምስጋና እዚ ዝዕብየት እዚ ይቕብል ይኹን ሓይልን በረኸትን ብርሃንን ነዛ ቅዳሴ ነዛ ቤተ ክርስቲያን እዚኣ ይኹን አሜን። እግዚአብሔር አምላኽና በረኻ ቅርባን ኣብየት ዝተቐበልካ ንና ውሽጢ መርከብ ኤልያስ ኣብ እምባ ቅድመ ሌዎስ ዳዊት ኣብ ዓውደ ሊና ኢያቡሳዊት ኣብ ቤተ መቅደስ 2 ሳንቲም ከም መበለፂ ተቐበልካ ከምኡ ናይ ሓጢ ባርያኻ ምባን ቁርባን ተቐበል በጃ ሓጢአት ይኹን በዛ ዓለምን ብዝመፅን ሰናይ ዋጋ ፈደዮ ሎምን ኩሉ ሰዓት ንዘለዓለመ ዓለም ኣሜን አሜን።
አሜን። እግዚአብሔር ይርኤኒ ወአልቦ ዘያሃጣኒ ውሰቤ እርሱ ርሄ ያሃድረኒ በማየ ዕረፍት አጸነኒ ሜጣ ለነፍሴ ወመርሃኒ ፍኖተ ጽድቅ በእንተ እስመ ዚአሁ እመኒ ሆርኩ ማእከለ ጽላለተ ሞት ኢፈርሆ ለእኩይ እስመ አንተ ምስሌ በትርከ ወቀስታመከ እማንቱ ገሰጻኒ ወሰራይከ ማዕደበ ቅድሜ በአንጻሪሆሙ ለእለ ይሳቅዩኒ ወአጽሐድከ በቅብረ ሴት ጽዋዕከኒ ጽኑዕ ያረዊ ምሕረትከ ይትልወኒ በኩሉ መዋዕለ ሕይወቴ። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለዓለሙ ለዓለመ ዓለም አሜን። አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብካና ናይ ገሊላ መፀውዕኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበርዶ ሕጂ እውን ባርኮ አንፅሃዮ እውን ኩሉ ሰዓት ንህይወት ነብስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን ንመድሓኒትን ስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ ይኹን ሎምን ኩሉ ሰዓት ዘላለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን። አሜን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። አሜን ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። አሜን ንኹለና መፀናንን መንፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። አሜን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። አሜን ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። አሜን ንኹለና መፀናንን መንፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። አሜን ዘለዓለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለመ ዓለም አሜን። አቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዩ እግዚአብሔር ዝለመንካየ ኩሉ ይስማዕኻ ናይቲ በኹሪ ክርስቶስ ካህናት ዝኾኑ ናይ መልከ ጸደቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ ናይ ዕለት መግብና ኣለና በደልና ምሳና እንደገና አድበና ተናይተን ሰናይተን ዘላለማት ካይማን የማርያም ቅዱስ ገብርኤል መልአክ ሰላምታ ሰላም ለክለኩም ሰላም ለክለኩም ስጋዋን እግዚአብሔር ምሳቀይ ኦ ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ሓለዋ መስዋዕትካን ቁርባንካን ብውር ገጽ ይቀበለልካ ጎይታ ከተድሕነን ንስመር እንበል ሰለስተ ጊዜ ኦ ጎይታ ንኸደንን ንስመር ኦ ጎይታ ክድሕነን ንስመር ኦ ጎይታ ከድሕነን ንስመር ሓንሳብ ኣብዛ ዘለናዮ ብፍርሃት እግዚአብሔር ደው ንበል አሐዱ ቅዱስ አሐዱ ውእቱ መንፈስ ቅዱስ በአማን
ቅዱስ ወአማኑኤል ቅዱስ አማኑኤል መንፈስ ቅዱስ ብህዎ ለእግዚአብሔር ኩልክሙ አሕዛብ ወይሴብሕዎ ኩሎሙ ሕዝብ ናት ምህረቱ ላዕሌነ እግዚአብሔር የሎ ለዓለም ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ዘልፈኔ ይእዜኒ ዘልፈኒ ማለ ሃልየ አሜን ሃሌሉያ ለጸሎት እግዚኦ ለሳለነ ሰላም ለኩልክሙ እስመ መንፈስከ አኩቶ ለገባር የሰናየ ተላዕሌነ እግዚአብሔር መሃሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡኑ ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግነለና ሰዊርና ረዲእናን ሓልዩናን ኣቕሪቡናን ተቐቢልናን እዩ ተማዕቂቡናን ኣፅኒዕናን ክሳብ ዛ ሰዓት እዚያውን ኣብፅሒናዮ ሕጂ እውን በዛ ቅድስቲ ዕለት እዚያን ብኩሉ ዘመን ህይወትና ብፍፁም ሰላም ክሕልወና ንሳ ሎከ ከመ ይቀበነ በዛቲ
ዕለት ቅድስት ኩሎ መዋለ ሕይወትነ ወበኩሉ ሰላም አኀዝየ ኩሉ እግዚአብሔር ልዮ ኦ ጎይታና እግዚአብሔር ኩሉ ትሕዝ አቦኑ ጎይታናን አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዘረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዘተቐበልካናን ስለ ዘዕቆብካናን ዘጽናዕካናን ክሳብዛ ሰዓት እዚኣ እውን ስለ ዘብፃሕካና ነመስግነካ ኣለና እሱ አሰብኩ ከመ ይምሃረነ እግዚአብሔር ወይሰአላሊነ ዝንቱ ንስእለከ ወነሐስስምነ ሂሩትከ መፍቀር ሰብ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራሕ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ክህድን ዝኾነ ኩሉ ግብሪ ሰይጣንን ምኽሪ ኹፋት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅሪ ቤትን ኩሉ ሓይሊ ጸላእን ክንረግድ ስልጣን ዝሃብካና ንስኻ ኢኻ ካብ ኩሉ ክፉእ ኣድሕነና ባልሃና እምበራ ፈተና ይትእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብዘለካ ለመን ኩሉ ሳዕ ንዘለዓለም ዓለም ኣሜን እግዚኦ ተሳሃለነ እግዚአብሔር አቡናን አምላክናን መድኃናን ኢየሱስ ክርስቶስ ዝምናሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጎድን ዘቕርቡ ክቡእ እናደለዩ ዝህብዎን ዘይድብሎም ድሌቶም ምግሥተ ሰማይ ይቀበለሎም ዘለ ኩሉ ግብረ በረከት ስልጣን በቶ እግዚአብሔር አምላክነ
ተንስ ወለጸሎት ሳለነ ሰላም ለኩልክሙ ስለመንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነገርካ ኢኻ ሕጂ ኸ ካብ ሕያውነትካ ሰናያት ንምሕፀንና ኣለና ኦ መፍቀር ሰብ ካብዚ ሰናያትካ መንፈሳዊ ታቦት ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንክልቲኦም እውን አንጽሃዮም ነዚ ሕብስቲ እዚ ንጹስካ ኸውን ለውጦ ኣብዚ ጽዋዕ ዝተቐድሐ ወይንን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣሎና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ምስጋና ሎምን ኩሉ ሰዓን ዘለዓለም ዓለም ኣሜን በምሳሌቲ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ ዘኣንቢርና ኣለና እሞ ነዳወይ እውን ስጋኻ ከም ዝገነዙ ከም ምእዳው ዮሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ንዘለዓለም ዓለም ኣሜን ናይ ኣቦታትና ሃዋርያት ትእዛዝ ሰብ ኣብ ልዕሊ ብፃዩ ይኹን ኣብ ልዕሊ ዝኾነ ይኹን ሰብ ቂም በቐል ዝሕደረ እንተሎ ኣይቕረብ ስግዱ ለእግዚአብሔር በፍርሃት እግዚኦ ንሰግድ ወንስብሐት ናይ ንዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ንኾን ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ሃዋርያት ወፊልካ መንፈስ ቅዱስ ዘሕደርካሎ መንፈስ ቅዱስ ተቐበሉ ንዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግን ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ካብ ኩሉ ግዜ ናይ ክህነት ስራሕ ዝሰርሑ ንጹሓን ኣገልገልቲ ካብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ከነቲብካ ኢኻ ሕጂ ከዓ መፍቀር ሰብካ ምሕረትካ ልምን እንደልና ኣለና ምንቲ ዘንባረትካ ሰኩትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምንታይ ምንቲ ድኹም ዝኾንኩ ኣገልጋሊ ይኸውን ኣብ ቅድመ ሰዊእኻ ርእሶም ኣድኖም ዘለው ኩሎም ምእመናንን ማእምንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፋት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስ እንተበደልናካ ናይ ሰብ ድኻን ትፈልጥ ኢኻ እሞ ወለዋህ ምፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርከና ቀድሰና ናፃ ግበረና ንኩሉ ዝኻን ብትሐዮም ኦ ጎይታ አይርፍ ነፍሳታ አግብርት ቃይማትከ አቡነ አርአያ ስላሴ የማነ ብርሃን ወለተ ስል ወለ ንግስት አልየብ ነፍስ ኩሎም ሰማዕታት ኤርትራ ዕርፍ ንዓና ድማ ፍርሃት ስምካ ምልአና ቅዱስ ፍቃድካ ፍጻመ አጽንዓና ወለዋህ ጎይትና አምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ክብርን ምስጋና ንዓኻ ነቕርብ ኣለና ሰማያዊ ዝኾነ የራቦኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር ብምሕረቱ ስሙራት ክገብረልና ምእንቲ ዝሓድነት ዝህብ ስግኡን ደሙ ንለምን ናቱ እምነት ብንጹሕ ክንሕሉ ክህበና ምንቲ ሃይማኖትና ንለምን
ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንለምን። እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስቲ ነፍሳትና ንለምን። እግዚአብሔር ምስኦም ምንቲ ቆጽረልና ምንቲ ቅዱሳን ሰማዕታት ንለምን። ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንቲ ክህበና ዓድሎምን ክኸፍለና ምንቲ ልኡኻን ሃዋርያት ንለምን። እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንለምን። ብንጹህ ልቦና ናይ ሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን ኣገልገልታ ንሳቶም የሞ እግዚአብሔር ንነዊሕ ዘመን ክህቦም ምንቲ ጳጳሳትና አቡነ መቃርዮስን አቡነ ሲኖዳን ንለምን። እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትጋሃትን ፍርሃትን ክህቦም ክሳብ መወዳእታ ክህቦም ጻሞም ድማ ቀበል ምንቲ ቀሳውስቲ ንለምን። እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻሞምን ፍቅሮምን ክዝክር ምንቲ ዲያቆናት ንለምን። እግዚአብሔር ድሌት እምነቶም ክፍጽሙ ትጋት ክህቦም ምንቲ ተራዳእቲ ዲያቆናትን አንበብቲ መጽሓፍትን መዘምራን ንለምን። እግዚአብሔር ልማኖን ተቐቢሉ ልማኖን ክሰምዕ ዝዓዘዘ ጸጋ መንፈስ ቅዱስ ኣብ ልበን ክሓድርን ጻመን ክቕበልን ምንቲ መበለታትን ረዳእ ዘይብለን ንለምን። እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድና ዋልዱን ክኾኑ ጻሞም ድማ ክቕበል ምንቲ ደናግል ንለምን። እግዚአብሔር ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንለምን። ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናንን ንለምን። እግዚአብሔር ሰናይ ዕድልን ሓጢኣት ንምስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅድስት ሥላሴ ክሓትሞም ምንቲ ምሰ ቅዱሳን ንለምን። እግዚአብሔር ኣብ መዋዕሉ ብዘሰላም ምንቲ ክህቦም ሰላም መራሒ ሃገርና ንለምን። አሜን። እግዚአብሔር ፍርሓቱን ጥበቡን ምንቲ ክህቦም ስለ መኳንንትን ሰበስልጣን ንለምን። እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንለምን። እግዚአብሔር ብመገዲ የማን ክመርሖምን ናብ መሕደሪኦም ካብ ሰላም ምንቲ ክመልሶም ምንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። እግዚአብሔር ነናይ ዕለቱ ሲሳዮም ክሰርዓሎም ምንቲ ጡምያትን ጹማኣትን ንለምን። እግዚአብሔር ፈጺሙ ከረጋግኦም ምንቲ ሕዙናትን ጉህያትን ንለምን። እግዚአብሔር ካብ ማእሰርቶም ምንቲ ክፈትሖም ምንቲ እሱራት ንለምን። እግዚአብሔር ነናብሃገሮም ምንቲ ክመልሶም ምንቲ ምሩኻት ንለምን። እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምንቲ ዝተሰዱ ሰባት ንለምን። እግዚአብሔር ብቕልጡፍ ክፍውሶም ምሕረቱን ጸጉን ክልከሎም ምንቲ ሕሙማትን ድውያትን ንለምን። እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንለምን። እግዚአብሔር በደሎም ከይሓሰበ ካብ ቁጥዑና ምሕረት ተመሊሱ ፍጹም ዕረፍቲ ምንቲ ክህቦም ምንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። እግዚአብሔር ዝናብ ኣብ ዘድልዮ ቦታ ምንቲ ኸዝኒ ምንቲ ዝናብ ንለምን። እግዚአብሔር ንኣፍላግ ክሳብ ወሰኖምን ዓቕሞምን ክመልእ ምንቲ ማያት ኣፍላግ ንለምን። እግዚአብሔር ንምድሪ ዝዝራእን ዝዕጸድን ክህባ ምንቲ ፍረ ምድሪ ነዘንበርክተሉምን ዘለና ዓይነ ልቦናና ኣብሪ ብመንፈስ ሰላምን ፍቅርን ክጸንደና ንዝለመናዮ ምንቲ ክሰምዓና ናብ እግዚአብሔር ኣምላኽና ቐሪብና ንለምን። እምበኣር ብመንፈስ ቅዱስ ንተሰለቢምና ብጸጉ ክንዓቢ ብስሙን ክንምካሕ ኣብ መሰረት ነቢያትን ሃዋርያትን ክንድነት ጽኖትና ሰሚዑ እግዚአብሔር ክቕበለና ንእግዚአብሔር ኣምላኽና ንለምኖ። ተንሥእ
በጸሎት ለኩልክሙ ምስለ መንፈስ ቅዱስ ሰለስቱ አሐዱ ቅዱስ እንዘ ሰለስቱ አሐዱ ቅዱስ እንዘ ሰለስቱ አሐዱ አምላሽ ማይደ መለኮት ሊለነ ማርያም ወላዲተ አንቲ ውእቱ ዘወርቅ እንዘ ጾርኪ በመእሳት ቡሩክ ተነሣ መቅደስ ዘይሰሪ ኃጢአተ ወይደመስስ ሰባምኔች ጣን መስዋዕት ክርስቶስ
ስላቦከሄ ሰማያዊ ወመንፈስ ቅዱስ ማየዊ እስመ መጻእከ ወአድኃንከነ። እግዚአብሔር አምላኽና ቀደም ቢል ባርያኻ ኢያሱ ወልደ ነውየ ቀጽሪ ኢያሪኮም ዘፍረስካ ከምኡ ብኣይብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ። መልኣኽ ናብኣትዩ ኣብ ቅድሚኣ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባሂበል ክበላ ንስኺ ኻበ ነፍሲ ብርኽቲ ኢኺ ናብ ክርስቶስ ወዲ ክለምንልና። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም። ስብሃት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም። ስብሃት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም። ስብሃት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም። ኣበይ ቀሲስ ጸሎትካ ቅዱስ ዘከረን ክዝክረን ምሕፀነካ ኣለኹ። መስዋዕትኻ የምዕዝ መዓዛታን ቅነትካ ካብ ጽድቂ ሓሉ ናይቶም ኣብ በቕሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቀበለ ይቀበለልካ። ኦ ኣቦይ ቀሲስ ብቅዱስ ጸሎትካ ክዝክረኒ ልምነካ ኣለኹ። እግዚአብሔር መስዋዕትኻ የምዕዝ መዓዛታን ክነትካ ኣብ ጽድቂ ይሓሉ ናይቶም ኣብ በቕሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዲቅን ዕጣን አሮንን ዘካርያስን ዝተቀበለ ይቀበለልካ። አሜን። ቅዱስ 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 እግዚአብሔር ጸወት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም። አሜን። ስብሐት ወክብር ለስሉስ ቅዱስ ይደሉ ደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም። አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም። ኩሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮን ብሕልናኣን ብስጋኣን ድንግል ካብ ዝኾነት ቅድስት ማርያም ምውላዱ ዘይኣምን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ክሳብ ተሓድሽ ምጽኣት ጎይታ ዝተፈለየ ይኹን። ካልአይቲ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 9 ካብ ቁጽሪ 5 ክሳብ መወዳእታ። ስለዚ
ነቲ ክትልግስዎ ዘተስፈኽምዎ ህያብ ኣቐዲሞም ምእንቲ ከዳልዉ ነቶም ኣሕዋት ቀቅድመይ ናባኻትኩም ክኸዱ ደፋፋእክዎም። እዚ ኸዓ ፈቲኹም እምበር ተገዲድኩም ከም ዘይገበርኩምዎ ከረድእ እዩ። እቲ ብውሑድ ዝዘርእ ብውሑድ ከም ዝዓጽድ እቲ ብብዙሕ ዝዘርእ ድማ ብብዙሕ ከም ዝዓጽድ ፍለጡ። ኣምላኽ ሕጉስ ወሃቢ እዩ ዝፈቱ እሞ ነፍሲ ወከፍ ብጓሂ ወይ ብግዲ ዘይኮነስ ከምቲ ብልቡ ዝሓለኖ ይሃብ። ኣምላኽ ከዓ ዘድልየኩም ኩሉ ረኺብኩም ብሰናይ ተግባር ኩሉ ዕዙዛት ኮንኩም ምእንቲ ክትርከቡ ጸጋ ከብዝሓልኩም ይኽእል እዩ። ከምቲ ቅዱስ መጽሓፍ ንድኻ ብልግሲ ሃበ ጽድቁ ንዘለዓለም ይነብር ዝብሎ እቲ ንዘራኢ ዘርኢ ንምግቢ እንጌራ ዝህብ ኣምላኽ ዘርኢ ክህበኩምን ከበርክተልኩምን ከም መጠን ልክስኹም ከዓ ንምህርትኹም ከበርክተልኩም እዩ። ኩሉ ግዜ ለጋሳት ምእንቲ ክትኮኑ ብኩሉ ወገን ክህብትመኩም እዩ። እቶም ነቲ ውህበትኩም ብኢድና ዝቕበሉ ድማ ንኣምላኽ ከመስግኑ እዮም። እዚ ናይ ልግሲ ኣገልግሎትኩም ጎደሎቶም ቅዱሳን ምምላእ ጥራይ ዘይኮነስ ሰብ ንእግዚኣብሔር ዝዓዘዘ ምስጋና ምእንቲ ከም ዘቕርብ ይገብር እዩ። እዚ ናይ ልግስኩም ኣገልግሎት ንስኻትኩም ነቲ ዝተቐበልክምዎ ወንጌል ክርስቶስ እሙናት ከም ዝኾንኩምን ንኣቶም ንኩሉ ሰብን ለጋሳት ከም ዝኾንኩምን ስለ ዘረድእ ብዙሓት ንኣምላኽ ከመስግኑ እዮም። ንሳቶም ይናፍቑኹም እዮም። ስለቲ ኣባኻትኩም ዘሎ ማእለያ ዘይብሉ ጸጋ ኣምላኽ ምእንታኻትኩም ይጽልዩ እዮም። ስለቲ ክንገር ዘይከኣል ውህበቱ ድማ ንኣምላኽ ስብሓት ይኹኖ። በረኸት ናይ ኣብ ፍቕሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ቅድስቲ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕለይኹምን ብዕፅፍን ድርብን ኮይኑ ይውረድ። Second Corinthians, chapter 9. There is no need for me to write to you your eagerness to help, and I have been boasting about it today. Macedonians, telling them that since last year you and Achaia were ready to give, and your effusion has stirred most of them to actions by him sending the brothers in order. Go louder. But I'm sending the brothers in order that are boasting about you in the matter should not prove hollow, but that you may be ready, as I said you would be. For if any Macedonian came with me and to find unprepared, we not to say anything about you, would be ashamed of having been so confident. So I thought it necessary to urge the brothers to visit you and advance and finish the arrangements for the generous gift you had promised. Then it will be ready as a generous gift, not as one grudgingly given. Remember this: whoever sows sparingly will also reap sparingly, and whoever sows generously will also reap generously. Each man should give what he has decided in the heart to give, not reluctant or under compulsion, for God loves a cheerful giver, and God is able to make all grace abound to you, so that in all things at all times, having all that you need, you will also abound in every good work, as it is written. Now he who supplied seed to the sower of the bread for food will also supply and increase your store of seed, and will enlarge the harvest of your righteousness. You will be rich in every way, so that you can be generous on every occasion, and through us the generosity will result in thanksgiving to God. This service that you perform is not only supplying the needs of God's people, but is also overflowing in many expressions of thanks to God. Because of the service by which you have proved yourself, men will praise God for the obedience that accompanies your confession of the gospel of Christ, and for your generous in sharing with them and with everyone else.
and in their eyes for you, their hearts will go out to you because of the surpassing grace God has given you. Thanks to be God in indescribable gift. Amen. ሐዋርያ ጳውሎስ ሰናየ መልእክት ፈዋሴ ዱያነ ተነሳይከ አክሊለ ሰአል ወጸሊ በእንቲአነ ያድኅነነ በብዛ ሳይሎ ወምሕረቱ በእንተ ስሙ ቅዱስ ለጸሎት እግዚኦ ሰላም ለኩልክሙ ተመለሰ James chapter 3, verse 13 to the end. Who is wise and understanding among you? Let him show it by his good life, by deeds done in the humanity that comes from wisdom. But if you have harbored bitter envy and selfish ambitions in your heart, do not boast about it or deny the truth. Such wisdom does not come down from heaven, but is earthly, unspiritual of the devil. For where you have envy and selfish ambition, there you find disorder and every evil practice. But the wisdom that comes from heaven is first of all pure, then peace-loving, considerate, submissive, full of mercy and good fruit, impartial and sincere. Peacemakers who sow in peace rise a harvest of righteousness. أنتم أحواتي على فتوتون كل حلافي أمه نزع على من أزاز علم دون يتفتو ቅዱስ ስሉስ ዘህቡ ላዊከ ከማይመን በእንተ ቅዱሳን ሮያን አራይከ ናዘዘነ በሳህል ተንስ
ለጸሎት ሰላም ለኩልክሙ መስረት ሕጊ ካብ ዝኾኑ ንጹሃን ሃዋርያት ዝተረኽበ እዚ ዜና ግብረ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ምስለ ገብሩ አቡነ አርአያ ሥላሴ ምስለ አግብርቲሁ ወአይማቲሁ ለዓለመ ዓለም አሜን። ግብረ ሃዋርያት ምዕራፍ 27 ፍቕዲ 18 ክሳብ ፍጻሜ ክሳብ 26 ንጽባሒቱ ማዕበል እናበርትዐና እንተኸደ ኸዓ ካብቲ ጽዕነት ናብ ባሕሪ ደርበዩ ብሳልሰይቲ መዓልቲ ድማ ነቲ ኣቑሑ መርከብ በእዳዎም ደርበይዎ። ብዙሕ መዓልቲ ፀሓይ ኮነ ከዋኽብቲ ኾነ ኸይረኣና ማዕበል እናበርትዐና እንተኸደ ኩሉ ተስፋ ምድሓን ነብስና ፈጺምና ቀበጽና። ብዘይ መግቢ ብዙሕ መዓልቲ ምስ ገበሩ ድማ ጳውሎስ ኣብ ማእኸሎም ደው ኢሉ በሎም፣ አንቱም ሰብ ነቲ ካብ ቀርጤስ ከይነቐልኩም ሰሚዕኹምኒ እንተትኾኑስ ግዲ እዚ ጸበባን ጉድኣትን እዚ ኣይምረኸበኩምን ነይሩ። ሕጂ ድማ እዛ መርከብ ደኣ እምበር ካባኻትኩም ሓንቲ ነብሲ እኳ ኣይትጠፍእን እያ እሞ ክትሃድኡ እልምነኩም ኣለኹ። በዛ ለይቲ እዚኣ እቲ መልኣኽ ናይቲ ኣነ ዝናቱ ዘገልግሎን ኣምላኸይ ኣብ ጥቓይ ደው ኢሉ ጳውሎስ ኣብ ቅድሚ ቄሳር ደው ክትብል ኢኻ፣ እንሆ ነቶም ምሳኻ ዝሳገሩ ኩላቶም እውን ኣምላኽ ሂቡካ ኣሎ ኣይትፍራህ በለኒ። አንቱም ሰብ ኣነ ኸዓ ከምቲ ንሱ ዝነገረኒ ከም ዝኸውን ንኣምላኽ ኣኣምኖ እየ እሞ ስለዚ ኣጀኹም። ግናኸ ናብ ሓንቲ ደሴት ክንግፋዕ ኢና። ናይ እግዚአብሔር ቃል መለ ዓበየ ተለዓለ ቅዱስ ዝኾነት ቤተ ክርስቲያን በዚሑ ተወሰኸ ብጎይታ ኢየሱስ ቅዱስ ቅዱስ አንተ አምላክ አብ ሐጺን ቅዱስ ቅዱስ አንተ ወልድ ዋሕድ ዘአንተ ቃለ አብ ሕያው ቅዱስ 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 አንተ መንፈስ ቅዱስ ዘተአምር ኩሎ። እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃኸውን በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ነዚ ማዕዛዕጣን ዘንተቐበል ኣብ ክንዱ ድማ ብዘሰሓልኻ ንምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ብምስጋና ኸነገልግል ዝበቕዓና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። ተንሥእ ወለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ። ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራ ንልምነካ ኣለና። ጸልዩ
በእንተ ሰላም ቤተ ክርስቲያን አቲ ቅዱስ ጉባኤ እንተ ሐዋርያት ርትዕት በእግዚአብሔር አሜን። ኪርያላይሶን እግዚኦ ተሳለን። ኦ ጎይታ ነብሲ ባርኻ አቡነ እንጦንዮስ ዓረፍ ኣብ መንግስተ ሰማያት ድማ ምስ ጻድቃን ካሕድሮ ሓላዊ ዘይብለና ባጊዕ ከይንኸውን መንጣሊ ተኹላውን ከይበታትነና ካባና ዝተፈልዩ መናፍቃን ከይሳለቁልና ኣብ ክንዱ ርህሩህ ሓላዊ ኣብ መንበሩ አንበረልና። በእንተ ርእሰ ሊቃነ ጳጳሳት አባ እንጦንዮስ ወብፁዓን ጳጳሳት መቃሪዎስ ወሲኖዳ ወኩሎም ኤጲስቆጶሳት ቀሳሶት ዲያቆናት ወኩሎም ህዝበ ክርስቲያን ሉታን ሃይማኖት አሜን። ኪርያላይሶን እግዚኦ ተሳለን። ኦ ጎይታ ንማሕበርና ዘክሮምን ባርኮምን ቅድስን ብፅዕትን ዝኾነት ብዘይ ምስነኻልን ብዘይ መቆራፅን ፍቓድካ ክገብሩ ፀጋ ከዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንዓናና አገልገልትኻን ብድሕሪና ንዝመፅእ ትውልድን ፀጋ ሃበና ክሳዕ መወዳእታ ዓለሙን መዋዕልሃ በእንተ ማኅበረነ ወክበተ ኩልነ አሜን። ኪርያላይሶን እግዚኦ ተሳለን። ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸሉ ሰባት ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትልፊት ኣእላፈትን ብሩኻት ይኹኑ ብሓደ ወድኻ ምስኡ ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን። ንሕነት ልንምለልኪ ክብሪ ተመላኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ሓጢኣትና ከዓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ከዓድገልና ናብ ጎይታና ለምንልና። ኦ ድንግል ማርያም ቅድስቲ ንጽሕቲ ወላዲተ ኣምላክ ደስ ይበልኪ። ብሓቂ ምንቲ ደቂ ሰብ እትልምኒ ሓጢኣትና ከዓድገልና ናብ ክርስቶስ ወዲ ክለምንልና። ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ከዓድገልና ክትዝክርና ንምለክለና። ዝውእቱ ጊዜ ባርኮት ወዝውእቱ ጊዜ ጣንሩ የሰበቱ ለመድኃኒነ መፍቀር የሰብ ክርስቶስ ጣኒቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜያዝ እምኩሉ ጣን ዘወለደቱ መጻብርሃነነ ኢየሱስ ክርስቶስን ወንስዶወን ትዛቲሁ ከመይስረይ ለናጣዊ ውቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቡና ለዳዊት ወጥበብ በሰሎሞን ወከርነ ለሳሙኤል እስመ ውእቱ ዘይከብ ነገሥተ ውቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተክርስቲያን ይእቲ ማርያም እስመ ዘውስተ ከርሳ ዘይትሜያዝ እምኩሉ ዕጣን መጻእታ ወተጸገወ እምኔሃ ማርያም ድንግል ንጽሕት ሰምራ አብ
ወደብተራ ለማይደረ ፍቁር ወልዱ ሙሴ ወክህነት ለአሮን ተውሂቦ እፍራስን ዶግዋ እንደደመ ነገረ እግዚእ ወአሮን ካህን ዕጣነ ኅሩየ ይስሐቅ ድላቱ ዋግሮ ሲያብብ እንዘ ይብሎ ቅዱስ ቅዱስ እግዚአብሔር አባይ ላህ ወግቡር በውሰረም በዋዝ ዕጣንኦ መድኃኒነ እስመ መጻእከ ወአዳንከነ ቅዱስ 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 ዘይሞት ካብ ቅድስት ድንግል ማርያም ዝተወልደ ኦዶይታ የረበለልና ቅዱስ እግዚአብሔር ቅዱስ ኃያል ቅዱስ ዘይሞት ዮርዳኖስ ተጠምቀ ኣብ ዕንፀይቲ መስቀል ዝተሰቕለ ኦዶይታ የረበለልና ቅዱስ እግዚአብሔር ቅዱስ ኃያል ቅዱስ ዘይሞት ኣብ ሳዕብዮበኒስተንሰ ብምስጋና ናሰማይ ባረገ ኣያና ብኡ ዝተቐመጠ ንያዋንን ሙታንን ክበረድን ብሓድሽ ክመጽእ እዩ ኦዶይታ የረበለልና ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ውልሳን ለዘላለም ዓለም አሜን አሜን። ይሁን ይሁንልና ቅዱስ ስሉስ እግዚአብሔር ሕያው ተሳሃለነ ጸጋ ዘእግዚአብሔር ያሉ ምስለ ኩልክሙ ምስለ መንፈስከ ለአምላክነ ህልና ልብክ ዘበሰማያት አቡነ በሰማያት
ብርሃን ሓይሊ ዘለዎ ንኩሉ ነፍሱን ዝሕሉ ካብትን ተጀሚሩ ነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርቕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማት ዘውፃእኸና ዘይርከብ ብርሃንካ ፀጋኻና ነቶም ባኻ እናምን ካብ ማሰር ፈቲሕካ ብእምነት ከለልካና ቅዱሳ ካብ ባሮት ዘይረሃቕ ምስኣቶም ዝነብር ነታ ብፍራን ብምርዓድን እትልምነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና እዮ ዘድልየና ፈሊጥ ብፍቓዱ ይህበና ብዘይምጥርጣር ክንፅኦ ከለና ሰምዓና ዘይምርመር ብርሃን ብሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማልያ ሰማዕ እዩ ወጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርክን ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ወጎይታ ንሕና ባሮትካ ንዓኻ ዘይቋርፅ ንዓኻ ቃል ኣለና ጎይታ ንሕና ባሮትካ ጎይታ ኢየሱስ ክርስቶስ ለመናና ስምዓና ንዓመሳትካ ንስጉራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሂ ብሕማም ዝተሓዙ መሕወይ ንጸማማት ተወስኾንካዮም ንሞት ዘለፎ ንጽልማት ሳቐዮ ብርሃን ዝፈጠረ ዚዓርብ ፀሓይ ዘይጠፊ መብራህቲ እዩ ኩሉ ሳብ ልዕሊ ቅዱሳን ዘብርህ ፀሓይ ብምድፍታው ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ሰላኸ ዝህላወ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም ብኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላይ ክንረግብ መንፈስ ክንረቂ ስልጣን ሃብካና ዘይፍታሕ ክንፈትሕ ድማ ምሳብ ቦኻ ፍቕሪ ገበርካልና ማእኸልና ኮንካ ድመዓረግካና ኦ ጎይታ እዞም ዝልምንኻ ስምዓዮም ጎይታ እዞም እንልምነካ ናይ ንከሰስ ኣብ ግዜ ክሰስ ኣብ ልዕሊ ጸላኢና ደዓወት ሃበና ካብ ምትላል ጸላ ክንሕሎ ዘይቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንዘመበለታት ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ምሕረትካ አንጽህ ንዓያሽዋ ለብም ንጥፋት ምለሳ ቤት ማእሰርቲ ንዘለውና ድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ፀግዕ ኩነና ወለኩልነ ኮን ጸወነ እስመላከ እግዚኦ አምላክነ መንግሥትህ ብሩክ አሜን በልዎ መላእክተ ሰማይ በቸራነ ቃሉ በስልሳ ቃሉ በአማኑኤል ስሙ በማርያም ወላዲቱ መሐረ አምላክ የመሐረና ቅረ ባህል አምላክ ይቅረ ይበለልና ጸሎትናን መስዋዕትናን ይቀበለልና እንጸድቀሎ አይምሮ ያዓድለና ምስጢርካን ጥበብካን ግለጸልና ኦ ጎይታ ከም ፍቃድካ ክንመላለስ በዓልኻ ደግፈና ነፍሳት አክብርት ገዋይ ማቲከ አቡነ አርአያ ሥላሴ የማነ በርሃን ወለድ ንግሥተ አዜብ ነፍሲ ኩሎም ሰማዕታት ገነት መንግሥተ ሰማይ ዓርፈልና ነቶም ዝሓዘኑ መጻናዕ መንፈስካ ስደደልና ዝሓመሙ ፈውሰልና ዝደኸሙ በርታዓልና ፈሒሎም ዘለዋ ክበልና ብኩሉ ዓይነት ማእሰርን ዝኣስሩ መቃዊሕ ሰንሰለቶም በቲኻ ሓራውፃልና ዝናም በረኸትን ዝናም ጠልን ኣብቲ ዘድሊ ስፍራ ብዓቐን ብድኣት ከተዝንበልና ድማ ንልምነካ ኣለና መጋብ ኩሉ ኢኻ እሞ ነቶም ዝጠመዩ ድማ ኢድካ ድማ በረኸት ዘርግሓሎም ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ጽዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምቲ ሓደግናሎም በደልና ናብሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለኣለም ናትካ እዩ አሜን
ወአዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልና ድንግል ኢኺ ምስጋውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፈስቲ ደስ ይበልኪ ኃጢአትና ንኸሓድገልና ናብ ፍትወት ኢየሱስ ክርስቶስ ምእንታና ምሕረት ለምንልና አሜን ቅዱስ ማረነ ቅዱስ ማረነ ስሉስ ቅዱስ ሳለ ጸጋ ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ እስኺ ኻበ ነስብርኽቲ ኢኺ ቅርስኹም ብሩኽ እዩ ኣብ ክርስቶስ ወድኺ ጸሊልና ኃጢአትና ኸሓድገልና ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሰዕ ንዘለዓለም ዓለም አሜን ተንሥእ ምስለ መንፈስን እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ይረኣዩ ነዚ ንስኻትኩም ትሰምዕዎ ዘለኹም ክሰምዑን እንደለዩ ግናኻ ኣይሰምዑ ናታትኩም ግና ዘርእያ ዘለዋ ዓይንትኹምን ሰምዓ ዘለዋ እዛንኩም ብፅኣት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ንምስማዕ ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ልዋን ወንጌል ቅዱስ ካባኻ እንደልዮ ክንረክብ ኣብ ንጽልየሉ ምሉን ግዜ ክንዝክሮም ዘክሩና ንዝበሉና ዘከሮ እግዚአብሔር ኣምላኽና ብሞት ንዝቐደሙና ዓርፎም ንዝሓሞም ብቕልጥፋ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቕርብ ኣለና ንዘለዓለመ ዓለም ኣሜን ዘይ ሲሳየ ለኩሎ ዘሥጋ እስመ ለዓለም ምሕረቱ ግነዩ ለአምላከ
ሲሳይ ኩሉ ዘሥጋ እስመ ለዓለም ምሕረቱ ለአምላከ ሲሳየ ለኩሉ ዘሥጋ እስመ ለዓለም ምሕረቱ ግነዩ ለአምላከ ሰማይ ሲሳይ ኩሉ ዘሥጋ እስመ ለዓለም ምሕረቱ ግነዩ ለአምላከ ሲሳይ ኩሉ ዘሥጋ እስመ ለዓለም ምሕረቱ ግነዩ አምላከ ሰማይ እግዚአብሔር ብኩሉ መንፈሳዊ በረኸት ንኩልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምንቅጥቃጥን ምስ ዘገልግልዎ በብሰዓትን በብግዚኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዕን ንዘለዓለመ ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ቅዱሳን ደቀ መዛሙርትኻን ኣገልገልትኻ ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክመሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡብ ምስጢርካ ክመሩን ዝለኣኻዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናናን ዓይንታ ብርሃልና ቃል ቅዱስ ወንጌልካ ብጥባባት ክንሰምዕ ዝበቕዓና ግበረና ከም ሰማዕና ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ ሓደ 30 60 ሚእቲ ሰናይ ፍራብ ሂወትና ክፈሪ ባረኸና ናይ ህዝብኻ በሳ ክትሓድግ ንመንግስቲ ሰማያዊ እንተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ ይሁን። ወልድ ዋሕድ ጎይታናን ኣምላኽና መድሓኒያን ኢየሱስ ክርስቶስ እውን ብሩኽ ይሁን።
ጰራቅሊጦስ መንፈስ ቅዱስ ብሩክ ይሁን። ቅዱስ አመስግኑ። ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስላ ኮለክሙ ቅዱስ ዘዜማቴዎስ ቃለ ወልድ እግዚአብሔር ባዝለከን ክርስቶስ እግዚእ ወአምላክየ ኩሎ ጊዜ በወንጌል መራሂተነ በነቢያት ላትስረነ ዘለሊት ያምረከ ስብሐት ለድረም ጊዜ መሐረና ኩሉ ጊዜ ድማ አቅርበለልና መንፈስካ ምርሐና ኃይልካ ደግፈና ጸሎትና መስዋዕትና ጣዕና ድማ ተቀበለልና እቲ ሕጂ ዝንገር ቃልካ ድማ ንዓና ኢማ ኣምላኽና ንዓና ምዃኑ ፈሊጥና ኣብ ክንዲ ሓደ 30 60 ሰናይ ፍረ ክንፈርየሉ መገድኻ ክንሕዘሉ ብመንፈስ ክንዓብየሉ ናብ ሰማይ ክንጥምተሉ ንስኻ ሓግዘና ነብሳታ ኣግብርቲኮ ኣይማቲከ ኣቡነ ኣርኣያ ስላሴ የማነ ብርሃን ንግስቲ ኣዜብ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅንናዕ ኸባካ ይመስኻ ፃናንዓልና ከምቲ ናሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅፎንካ ቅዱስ መንግሥትኻ ትምጻእ ዓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ማለት እንጀራና ሎሚ ሃበና ደሎም ከምዝሓደጋሎም ዘዳሳና ሕዘግ ካብ ኣድሕንና በላፈተና ይተትጎና መንግስትን ሓይልን ክብርን ንዘለዓለም ናትካ የማመና ዲና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ክድንግልኺ ስጋኹን ንግልኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስብረት ኢኺ በረማፀንኩም ብርኺ ወምልዕተ ጸጋ እግዚአብሔር ምሳኺ ወፍስቲ ደስ ይበልካ ኃጢአትና ንኻድገልና ናብ ፍትወ ወድኽ ኢየሱስ ክርስቶስ ምንታና ምሕረት ለመንልና አሜን። እንሆ ወንጌል መንግሥተ ሰማያት
አውፌና አውፈይኩከ ብየዲያቆን መንግሥተ ሰማያት ቀሪባላ እሞ ተነስሑን እመኑን። አውሎጊዮስ ስርዮስ ኢየሱስ ክርስቶስ ወዲያው እግዚአብሔር ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዓን ንዘለዓለመ ዓለም አሜን። ወንጌል ማቴዎስ ምዕራፍ 7 ካብ ፍቕዲ 21 ክሳዕ ፍጻሜ። ፍቓድ እቲ ኣብ ሰማያት ዘሎ ኣቦይ ዝገብር ዳ እምበር ጎይታይ ጎይታይ ዝብለኒ ኩሉ መንግስተ ሰማያት ዝኣቱ ኣይኮነን። በታ መዓልቲ እቲኣ ብዙሓት ጎይታይ ጎይታይ ብስምካ እተነበናዶ ኣይኮናን፣ ኣጋንንትስ ብስምካ ዶ ኣየውፃናን፣ ብስምካስ ብዙሕ ሓይሊ ዶ ኣይገበርናን ክብሉን እዮም። ሽዑ ኣነ ኣቱም ገበርቲ ዓመፃ ከቶ ኣይፈለጥኩኹምን ካባይ ረሓቁ ክብሎም እየ። ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልህ ሰብኣይ ይመስል። ዝናም ዘነመ ውሒዝ ወሓዘ ንፋስ እውን ነፈሰ ነታ ቤት እቲኣ ደፍእዋ። ኣብ ከውሒ ተሰሪታ እያ እሞ ኣይወደቐትን። ነዚ ነገረይ ሰሚዑ ዘይገብሮ ኩሉ ከዓ ቤቱ ኣብ ሑፃ ዝሰርሐ ዓሻ ሰብኣይ ይመስል። ዝናም ዘነመ ውሕጅ ወሓዘ ንፋስ እውን ነፈሰ ነታ ቤት ደፍእዋ። ወደቐት ኣወዳድቓ ድማ ዓብይ ኮነ ድማ ኢየሱስ ነዚ ነገር እዚ ምስ በወድአ ከም ጸሓፍቶም ዘይኮነስ ስልጣን ከም ዘለዎ ይምህሮም ነበረ እሞ እቶም ህዝቢ ብምህርኡ ተገረሙ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ። ንኣምን ቃለ ቅዱስ ወንጌል ነአምን አብ ዘበአማን ወነአምን ወልድ ዘበአማን ወነአምን መንፈስ ቅዱስ ዘበአማን ስላሴ ሆሞ ነአምን ጻው ንዑሰ ክርስቲያን እግዚአብሔር አምላክ መርበዛታ በመቃርካ ንሓደ ወድኻ ዝጠፈ በጊዕ ናባኻ ክመልስ ናብ ዓለም ዝላካዮ ኦ መምህርና ናብዚ መፍርህ ቁርባና ምንቀርበሉ ግዜ ብሓጢያት ንድሕሪት ከይንምለስ ናባኻ ንልምንን ኣለና። ብምሕረትካ እምበር ብፅድቅና ንመካሕ ኣይኮናን። ኦ ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና። ንኣና ንምድሓን ዝገበርካዮ እዚ ምስጢር እዚ ስጉእ እንዶምን ኣና ንኣገልገልትኻ ነዚ ኩሉ ህዝብኻን ንመፈራረዲ ከይኮነና ንምድሓና ንመደምሰስ በደልናን ብንዘላልን ሰራሕናይ መስተስሪ እንተዳለወ ይኹን ወሃብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለመ ዓለም አሜን። እግዚኦ ሰላም ለኩልክሙ ምስለ መንፈስከ አሁን ንሓስካ እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ካብ ርህራይኻን ልምንደልና ኣለና። ጎይታ ካብ ወሰንክሳን ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስ ቤተ ክርስቲያን ዘክር። ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ክርያ
ላይሶን እግዚኦ ለነ ለኩልክሙ ምስለ መንፈስን ኩልን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኦ ኣይረፍ ነብሲ ኣብነን ጠንዮስ ንስመተ ክነት ዘን ካብኡ ተኣመኖ ክሳዕ ዝፍፅምሉ ዝዓመታትን ናይ ሰላም ዋዕል ሓለዋ ክሕልወና ብዙሕ ፀጋ ዝህብ እግዚኣብሔር ኣምላኽና እዩ። ተንስ ተንስ ለጸሎት ተሳለን ሰላም ለኩልክሙ ምስለ መንፈስን እግዚአብሔር አብ ጎይታና መድሓኒናን ኢየሱስ ክርስቶስ ንልሙና ለና መፍቀር ሰብ ካብ ረዳይኻን ልምንደልና ኣለና ኦ ጎይታ ንማሕበርና ዘክሮሞ ባርኮም ጸልዩ ባበዛቲ ቤተ ክርስቲያን ቅድስት ወማይበርነ ውስቴታ ነ ባርድ በሰላም በል ኩልነ በጥበበ ናይ ዘላለም ኣቦ መጎይታ ኣምላኸ ይተንስሞ ጸላትኻ ይበተኑ ብርኹን ቅዱስን ስምካ ዝጸሉ ኩሎም ካብ ቅድሚ ገጽካ ይረሕቑ ህዝብኻ ግና ብኩሉ ግዜ ብፍቓድካ ብዝገብሩ
ببركة الفين آلافات تلفيت آلافات بركات خنو بحد ود خمس من منفس قدسن زلك سلطان نزل عالم عالم آمين نبل كلنا بطبب እግዚአብሔር ጸሎተ ሃይማኖት አሜን ባዶ አምላክ ጀባሬ ሁሉ ፍጥረት አብ ለእርሴነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮን ሁሉ ፍጥረት ብዝፈጠረ ብሓደ አምላኽ ንአምን ጎይታናን አምላኽናን መድሓኒናን ኢየሱስ ክርስቶስ ኣቐዲምና ከምዚ ተናገረና ንህላዊኡ ምኽንያት ስለ ዘይብሉ ብኩሉ ዘመናት ህልው እምበር መጀመርታን መፈፀምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልዎን ክልተ ኣይኮነን ሰለስተ እውን ኣይኮነን ኣብ ወሰኹን እውን ዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦኡ ንጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝኽእለ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበስታን ከም ሰብ ዓበየ ኣብ ኣፉ ሓሰት ኣይትረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታት ተፈልዩ ተንሥአ ናብ ዝለኣኾ ኣቦኡ ናብ ሰማያት ዓረገ ካብ ኣብ ዝሰረፀ ንዓለም እውን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽህትን እያ ንሕና እስመ ውስዶ ንጹህ ከም ዝኾነ ምውላድን ርኽሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋን ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኹሳት እዮም እሞ እምነቶም ንዝልውጡት ኩሉ ግብሮምን ኩሉ ምፍልላዮምን ሕጂ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዎ ንኣምን ደዲና ኸዓ ክርስቶስ ሰብ ብምዃኑ ከቶ ህፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዝተዓረቐ እዩ እምበኣር ከም ስርዓት ኣይሁድ ኣንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ብተስፋ ዝጽበይዎን ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህርዩ እዩ ንዑ ውዳሴን ማህሌትን ይኹኖም ሎሙን ኩሉ ሳዕን ንዘለዓለም ዓለም ኣሜን ኢየሱስ ክርስቶስ ዘተነጸ እምይሁዳ እምስረ እሴይ ዘስልጣኑ በመከብቱ ሎቱ ስብሐት ወቲ
ወባሪፖት ውዳሴ ወማህሌት ወዘልፈኒ ወለዓለም ዓለም ነዚ ናይ ካህን ቃል ዝሰሓቀ ወይ ዝተላገፀ ወይ ድማ ኣብዛ ቅድስቲ ቤተ ክርስቲያን ብኽፍኣት ዝቆመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘሕዘነን ከም ዘሽካዕለለን ይፍለጥ ይረዳእ። ኣብ ክንዲ ምረቓ መርገም ኣብ ክንዲ ሕድገት ሓጢኣት ድማ ካብ እግዚኣብሔር ገሃነም ክቕበል እዩ። ንውሃብ ሰላምን ፍቅርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣርሕቐለይ ፍቅርን ሰላም ዘለዎ ዘመን ብሰናይ ናብሮኦም ዘስመሩኻ ቅዱሳን ኣገልገልትኻ ክፅንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ንዓትካ እዩ እሞ ንዓኻ ከመስግኑ ንኩሉ ህዝቢ ሓደ ዝገበርካዮም ንስኻ ኢኻ ፈንስ ለጸሎት ተሳለነ ለኩልክሙ መንፈስ አብይ ዘላለም ዘላኮ ሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተዎ ሞት ምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኸበ ሰላምካ ንኩላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሩ ንሰብ ፍቅርን ሰላምን ይኹን እናበሉ በኣ ዘመስጉንኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት ስምረቱ ለሰላም በምድር ጎይታ ብኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞትካ በተምፅእ ምዝካረከ ይውን አንጽሃና ንኩልና እውን ብመንፈሳዊ ምስዓም ንሕድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት ክርስቶስ
አምላክነ ይረስየነ ድልዋነ ዘመነታ በናዚነ በአምሃ ቅድስ ይቅረ በሉልና ይቅረ ቅረና ተባልኩም ምስ ጎረባብትኩም ሰላምታ ተለዋወጡ። ወነትመጦ እንበለ ኮነ ማብትከ ቅድስት እንተ ይእቲ እንበለ ሞት ሰማያዊ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስኡ ንመንፈስ ቅዱስን ምስጋና ስልጣን ሞ ዘለካ ኣለሙን ኩሉ ሰዓን ንዘለዓለመ ዓለም አሜን። ጎይታናን መድሓኒናን ኢየሱስ ክርስቶስ ካብ ሞታት ምስ ተንስአ ናብ ሰማያት ቅድሚ ምዕራጉ ካብ መፅሓፈ ኪዳን ሃዋርያት ዝነገሮም እዚ እዩ ፍቅሩን ምሕረቱን ምስ ኩልና ምስለ ነብሲ አቡነ እንጠኒዮስ ምስ ጳጳሳትና መቃሪዎስ ወሲንዳ ምስ ኩልና ህዝበ ክርስቲያን ምስለ ነብሳት አግብርትዮ አይማትዮ አቡነ አርአያ የማነ አርአያ ስላሴ የማነ ብርሃን ንግስተ አዜብ ምስለ ኩሉ ህዝበ ክርስቲያን ለዓለመ ዓለም አሜን። በሰማይ ያሉ ልብክሙ በስምከ አጽናነ ስየነ ድልዋነ ኢየሱስ ክርስቶስ ምስ ብፃዩ ዝተባእሰን ተሎ ይቕረ ይበለሉ ብልቡ ዝተጠራጠረን ተሎ ይእመን ኣብ ሕልንኡ ናይ ነውሪ ሓሳብ ዘለዎ ኣይቕረብ ኣብ ሓጢኣት ዝወደቐ እንተሎ ክርስሳዕ ዘይግባእ እሞ ውድቀቱ ኣይረስብ ድውይ ሕልና ዘለዎ ሰብ ኣይቕረብ ዝተማራሰሐ ንጹህ ዘይኮነ እንተሎ ይወገድ ካብ ትእዛዝ ኢየሱስ ዝተፈልየ እንተሎ ይወገድ ንነቢያት ዘቃልል እንተሎ ካብ መዓት ወልዲ ዋህድ ርእሱ የርሕቕ ነፍሱ እውን የድሕን መስቀል አይግፋዕ ካብ መዓት እግዚአብሔር ይህደም ምስ ወዱን ቤተ ክርስቲያን ምስ ዝሕልውን ቅዱሳን መላእክትን ዝርኤና ብርሃን ኣብ ሰማይ ኣሎ። ነፍስኩም ተመልከቱ፣ ሰብነትኩም አንጽሁ፣ በደል ብጾትኩም አይትዘክሩ። ሓደ እኳ ምስ ብጻዩ ዝተቀየመ ከይህሉ አስተውዕሉ። እግዚአብሔር ይርእዩ
ልቦናኹም አልዕሉ ናብ መድኃኒት ሕይወት ንቅረብ። ንኣና ዝተዋህበ ጸጋ ከዓ ብጥበብ እግዚአብሔር ንቀበል ንቅረብ ለመድኃኒተ ሕይወት ወቅድሳተ በጥበበ እግዚአብሔር ንንሣእ ዘተውህበ ለነ ጸጋ እግዚአብሔር መስላ ኩልክሙ አይኮተ ለአምላክነ ይደሉ አልባብክሙ እግዚአብሔር አምላክነ ወትረ በሰማይ ወበምድር ወትረ በሰማይ ወበምድር ወትረ በሰማይ ወበምድር ቅዱስ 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 አንተ እግዚአብሔር ዘሃሎ ወይሄሎ አንትረ በሰማይ አምላክ ዘሃሎ ወይሄሎ ወትረ በሰማይ ወበምድር ኣብ ሰማይን ኣብ ምድርን ዘሎን ዝነብርን ኣምላኻ ማለት እግዚአብሔር ቅዱስ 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 እዩ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳሎን ምሕረቱን ምስ ነብዛ ኣቡነ እንጦንዮስ ምስ ኩልና ህዝበ ክርስቲያን ይኹን። ናፈተከ አምላክ ቅዱስ ፈጻሜ ነፍስ ወሃቤ ሕይወት ነዘየማስን መዝገብ ለዋህድ ወልድከ መድኃኒነ ዘዚአከ ፈቃድህም እስመ ፈቀድከ ከመ ንድኃንበከ ቅዱስ አምላክ ነመስግነካ ኣለና። ነፍስና ፍጹም ትገብር ወሃብ ህይወትና ዘይጠፍእ መዝገብ ኣቦ ንሓደ ወድኻ ባእኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድኃኒና እዩ።
ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንህዛብ ጸጋ ሓቀኛ ይምሮ ንዝሑታት እተነብብ ንነፍሲ እተድሕን ዕብየት ትሑታት እንንብሮ ለሃገርና ምርኩስ ጻድቃን ንስኻ ኢኻ ንዝተሰዱ ተስፎም ንዝህቦ መዲኦም ብርሃን ፍጹማን ወዲ ሕያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮኻ ጎይታ ንሕና ባሮትካ ኩሉ ግዜ ብቕንዕና ንጽህናን ክንከውን ኩሉ ህዝብኻ ንኣኻ የመስግና ኣለዉ እግዚኦ ናትብት ወንስብሃት በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ እንጦንዮስ ከመ ያዕርፍ እግዚ ነፍሶ በሰላም ወይሲም ለነ ህየንቴሁ ኖላዌ ሄረ ወአቃቤ ዲበ መንበሩ እንዘ ያኩቱ ወብፁዓን ጳጳሳት አባ መቃርዮስ ወአባ ሲኖዳ እንዘ ያኩቱ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ማር ወበእንተ ኩሎሙ ቅዱሳን ወሰማዕት እለ አዕረፉ በርትዕት ሃይማኖት ማቴዎስ ወማርቆስ ሉቃስ ዮሐንስ ማር ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ በረኸት ሰማያውያንን ምድራውያንን ባርክ ጸጋ መንፈስ ቅዱስ ናባልና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝራሕዋ ግብረልና እምነት ቅዱስ ስላሴ ኢኻ እውን ክሳዕ መወዳእ ሰዓት ትንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቑኑ መገዲ ምርሓዮም ብሰላምን ብጥዕናን እናቦቶኦም ዝመለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩ ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላምካ ጽናዓልና ኩሉ ግዜ ንዓና ሰናይ ነገር ክሓስብ ብጽኑዓት ሓያላት ዝኾኑ መለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሶ ከበብ ስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑናዕ ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ሓትናን ኣቡነ ኣርኣያ ስላሴ የማነ ብርሃን ብንግስቲ ኣዝየ ባዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመሮም ብመምራህትን መጋረጃ ብመፅሓፍቲ መርባባት ብኣቁሑ ቤተ መቅደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብ ዝምሳና ተኣኪቦም ዘለው ኩሎም ራሕራሓሎም ኣብ ቅድመ ፍረን መደንገፅን መንበርካ ምፅዋት ዘቕረቡልካ ኩሎም ትቕበለሎም እንተጨነቐ ሰብነት ኩላ ሓጎስ ብፅኑ ማእሰርቲ ተኣስሩን ኣብ ስደትና ምርኮን ዘለውን ብመሪ መግዛእትን ተታሕዙውን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንፅልየሉ ግዜ ክንዝክሮም ንዝኣዘዙና ኣብ ሰማያት መንግስትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻውን ባርኽ ጎይታ ህዝብኻ ኣድሕን ርስኻውን ባርኽ ጎይታ ህዝብኻ ኣድሕን ርስኻውን ባርኽ ንዘለኣለም ሓልዎምን ኣዕብዮምን
ወይታ ወናኻ ነመስግን ናኻውን ንባርኽን ኩሉ ሳውን ንምነካ ወይታ ኣብ በልዑላ ንመዛግብቲ ብርሃን ተንግስ ካብ ሰማያት ንኢየሩሳሌም ጠመታ ንስልጣናት ጎይጦም ርእሲ መላእኽቲ ሓይላ ጋዝቲ ክብሪ መናብርቲ ብርሃናት ተልብስ ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦይኻ ሓደ ወድኻ ኢየሱስ ምንቲ ድሕነትና ዝተሰቕለ ድማ ብፍቓዱ እዩ እለትነብሩ ተንስ ኢላልካቡ ሰሚርካ ኩሉ ብኡ ገበርካ ውስተ ጽባህ ነጽሩ ሰደድካዮ ኣብ ከርሲ ተጠንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ንነ ጽር ብፍቓድካ ክፍፅም ህዝቡ ቅዱስ ገይሩ ክሰርዓልካ ካብ ድንግል ተወልደ ኣብስ ቅዱስ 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 እግዚአብሔር ጸባኦት ፍጹም ሰማያተ ወምድረ ቅድሳተ ስብሐቲከ ኣዳውን መከራ መስቀል ዘርግሐ ብኡን ዛሙን ሕሙማት ምን ትኸድሕን መከራ መስቀል ተቐበለ እግዚኦ በውስተ መንግሥትከ እግዚኦ ተመንግሥትከ ተዘከርኮ ለፈያታዊ ዘየማን መስቀል ቅዱስ ሕሙማት ከድሕን ሰንከልከል ንዝበሉ ከጽንዕዩ ንዝተገድፉ ክረክብ ምዉታት ከተንስእ ንሞት ከስዕር ንማእሰር ሰይጣን ክበትኽ መከራ መስቀል ተቐበለ ፍቓድ ኣቦ ክፍፅም ንስዮን ክረግፅ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብሪ ስርዓት ክተክል ንጸልማት ከርሕቕ ንህፃናት ክዕቢ ትንሳኤም ከገዲ በታ ንዑ ዝሓዙላ በታ ለይትትያ አንስ እደዊክሙ ቀሳውስት
لا البلد ከመዝንቱ አማን ማምን ኣመስገነ ቆረሰውን ንደቀ መዛሙርቱ ዝሕብስ እዚ ንሕድገት ሓጢኣት ምንተኻትኩም ዝቁረስ ስጋ እዩ እንክብልዑ ኢልሃቦ አሜን ከመዝንቱ አሜን ክትገብሩ ከለኹም ንመዘከርታ ይግበርዎ ከምኡ ፅዋዕ ወይኒ ሓዊስካ ኣመስጊንካ ቀዲስካ ወናሃብካ እዮ አሜን አሜን ናን ሆነታመን ኦትጋድ ኦኢዚነ ወአምላክነ ዝቶ ውእቱ በአማን አምን እጅውን ሞትካን ትንሣኤኻ እናዘከርና ንእመነካ ኣለና ንዜኖ ሞተ እግዚኦ ወሳሬ ከቅድስተ ነአምከ ዳግመት ምጽአትክን ስባክ ወነታምነክ ወናስብክ አድን ኦይድዜነ ወአምላክነ ጎይታ ቅድሚ ዓለም ዝነበርካ መድሃኒ ኣምላኽ ንዓኻ ንበይንኻ እናመስገናካ ዝሕብስቲ እዝን እዚ ፅዋዕ እዚ ነቕርበልካ ኣለና ኣብ ቅድሜኻ ክንቀውምናኻ ከነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ጎይታ ነመስግነካ ኣለና ጎይታ ነዚ ሕብስቲ እዝን ናብዚ ፅዋዕ እዝን መንፈስ ቅዱስን ሓይልን ክሰደልና ንልምነካ ኣለና ናይ ጎይታና መድሓኒናን ኢየሱስ ክርስቶስ ስጉኡን ደሙን ክገብሮ ንዘለዓለም እግዚኦ መሐረነ እግዚኦ መሐረነ እግዚኦ ተስሃለነ ስላሴ ዝኾንካ ጎይታ ኢየሱስ ክርስቶስ ንዓኻ እዚ ምስጋና እዚ ነቕርበልካ ኣለና ኩሉ ፍጥረትን ነብስን ዝልዕለልካ ጎይታ ዛኣማሃ እዚ ንዓኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብናልካ እሞ ንመፈራረድን ንፀላኢ መሳለቕን ንጥፍኣትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስና እውን መፅምዒ ይኹነልና ጎይታናን ኣምላኽናን ምንታ ዓብዪ ስምካ ኢልካ ካብ ዘየስምረካ ሕልና ኩሉ ክንርሕቕ ሓይሊ ሃበና ጎይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንዝተፀሓፍና ንኣና ኩሉ ምክሪ ሞት ካባና ክርሕቕ ሃበና ሞት ይስማዕ እሞ ይደንግፅ ቀላያት እውን ይሰንጠቕ ፀላእ እውን ይረገፅ ናይ ጥፋት መንፈስ ይርዓ ከይሲ የልግስ ዘይምእማን ይርሓቕ ዓላዊ መንደብ መዓት ይህዳ ቅንኣት ኣየርባሕ ደፋር ይገሰጥ ፈተውቲ ወርቂ ይጥፉ ድኻም ይጥፋዕ ሓባሊ ፃሕ ይበል ናይ ሕንዚ ባህርያት ሓጢኣት ዘለዎ ኩሉ ይበተን
ወይታ ንዒንትንባትና ንዓኻ ክርያን ምስጋናኻ ክውድሳን ክእዘዛኻን ዕድለ ንስኻ በይንኻ ኢኻ እሞ ክዝክረኻ መንፈሳዊ ብርሃንሃ ኩሉ ዝግዛእልካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ጸጋ ንዘለዉ ከዓ ሓልዩ ብሓይሊ ልሳን ንዘመስግኑኻ ንዝተምሃርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብርዎ ኣድሕን ንመበለት ርዳእ ንዘኽታማት ተቐበል ብሃይማኖት ንዝሞቱ ዓርብ ጎይታ ንኣና እውን ምስ ኩሎም ቅዱሳንካ ክፍልሃበና ንሶም ከም ዘስመሩኻ ከነስምረካ ሓይሊ ሃበና በኩሉ ልብህን አሰቦ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በደማሎ ወይሉ ለዝብድን ለዓለም ዓለም ብብንዕናን በንጽህናን ሓሉ ጎይታ ካብ ስጋኻን ደምካን ንንቕበል ንኩልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክንመላእ ሃበና ኩሉ ሳዕ ንዓኻ ከነመስግን ንወድኻን ፍቁርካን ኢየሱስ ክርስቶስን ምስ መንፈስ ቅዱስን ንዘላለም ዓለም ይበርክ በዘዚአከ መንፈስ በዘዚአከ መንፈስ ቅዱስ ወፈውስን ዝንቱ ከመ ብጋነ ለለኩሉ ዓለም ስብሐት ይሁን ለይኩን ብሩከ ይኩን
ጸጋ መንፈስ ቅዱስ ላዕሌነ መንፈስ እግዚአብሔር ጎይታናን መድኃኒናን ኢየሱስ ክርስቶስ ንልምነለና ኣብቲ ርግኤ ትነብርን ኣብ ልዕላን መላእኽቲ ተዓርፍን ኣምላኸይ ክዛልካ ኣለኹ ኣብ ብርሃን ዘለኻ ኣብ ታሕትን ዘለው ትፈልጥ ንዓለምን ተዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ መሓርን ቅዱስን መና ኣሎ ብጉብሪ ልብን ዝግዝኡ ኢልካ ጥዑም መህዛውን ዘቕረቡልካ ሃዋርያትካ ናትካ ስልጣን ዝሃብካዮም ምንዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚአብሔር ዘብጦ እግዚአብሔር ኣምላክነ ልዩ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ዮም አበሳነ ወጌጋየነ እግዚኦ ምስለ መንሱት ሰራዊት መላእክቲሁ ወይኬልልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም
እለ ትቀውሙ አትሕቱ ርእሰክሙ ስግዱ ለእግዚአብሔር በፍርሃት እግዚኦ ንሰግድ ወነዚአከ ንስኻን ብዓይኒ ምሕረትካ ትምልከ ንሰቦተና ንስትንባሮትካ ንደቀሙን ባረኽ ሕድና ኮይኑ ካብ ስጋኻን ደምካ ንዝቕበል ንሕገት ሓጢኣት ኮነ ዓድሎ ካብ መንፈስ ቅዱስ ዝርከብ ሓድነት ኮኖ ንድሕነት ስጋን ነብስን ኣብ ሰማይ ዘሎ መንግስትን ርስትን መጎስን ብፍቓድን በዓል ወድኻ ምስ መንፈስ ቅዱስ ምስጋናን ፅንዓትን ዘለካ ሎሚ ኩሉ ሰዓን ዘላለም ዓለም ኣሜን አሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚአብሔር አቦ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ በኣብ ሓደ ወድኻ ብጎይታናን ኣምላኽና መድሓኒትናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ኣብ ርእሲ እዛ ከውሒ እዚኣ ንቤተ ክርስቲያን ኣይካንፀየ ናይ ሲኦል ኣፍ ደጌታት ከጥፍዋን ከናውፅዋን ኣይኩሉን እዮም መፍትሒ መንግስቲ ሰማያት ንዓኻ ክበካየ ምድሪ ዝኣሰርካዮ ኣብ ሰማይ ዝኣስረ ኸውን እዩ ኣብ ምድሪ ዝፈትሐኻዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካየ ንስኻ ኢኻ ሰቡትና ንስምባሮትካ ኩሎም በብስሞም በቃል መንፈስ ቅዱስ ተፈትሑ ነፃ ዝወፁን ይኾኑ ሓጢን በደለኛም ዝኾንኩ ብኣይ በቃል ባርያኻ ብፍልጠት ብዘይፍልጠት እንተበደሉ ኦ ጎይታ ነዞም ኣገልገልትካ ቦታተይና ኣሕዋተይና ሓተይና ኣጽኒዕኻ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ ወስሉስ ቅዱስ ኣብ ወልድ መንፈስ ቅዱስ ዝተፈታሕናን ነፃ ዝወፃናን ግበረና ሓጢን በደለኛን ብዝኾንኩ ብኣይ በቃል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትና ንስን ባሮትካ ንስሖም ተቐበል ናይ ዘለኣለም ሂወት ኣብርሃሎም ኦ ጎይታ ኩሉ ሓጢኣቶም ውንሕደገሎም ንስኻ ኣለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይ ንሓጢ ባርያኻ ስረየለይ ንኩሎም ሰቡትና ንስን ባሮትካ ካብ በደልን መርገምን ኣድሕኖም ኦ ጎይታ ብእንዛርቦን ንሰርሖን ንሓስቦን ኩሉ ንዓኻ እንተበደልና ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈትሐና ነፃ ዝወፃናን ግብረና ንኩሉ ህዝብኻ ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊኻ ፍትሓኒ ኦ ጎይታ ነብሲ ርእሰ ሊቃነ ጳጳስና ኣቡነ አንጦንዮስ ይዕርፍ ንብዙ ጳጳስና ኣባ መቃርዮስን ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንመፍቀሪ እግዚኣብሔር መራሒ ሃገርና ዘክሮ ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስስን መዘምራንን ደናግልን መነኮሳትን ረዳን ጠዋርን ዘይብለን ዘኽታማትን ሰቡትና ንስን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽንዓዮም ነብሳት ኣግበርቲከ ወኣይማቲከ ኣቡነ ኣርአያ ሥላሴ የማነ ብርሃን ንግስቲ ኣዝየብ ኦ ጎይታ ብቑኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ሓትናን ዘክሮም ነብሶም ምስ ኣብርሃምን ይስሐቅን ያዕቆብን ኣነብር ንዓና እውን ካብ ኩሉ በደልን መርገምን ካብ ኩሉ ክደትን ሓሲኻ መሓልን ውግዘትን ኣድሕነና ብክደትን ርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ንዘለኣለም ፈፂምና ከም ንርሕ ግበረና ኦ ጎይታ ፈቓድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳን ሰማይታት ኣብ መንግስተ ሰማያት ኣብ መፅሓፍ ሂወት ፅሓፈና ብጎይታና ኢየሱስ ክርስቶስ ምስ መንፈስ ቅዱስን
ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ናብ እዝኒ ብዝተለወጠ ቀለም ብዝጎደለ ጊዜ ብዝሓለፈ ስጋ ብዝመለበ ደም ዝነጠበ ብዓይኑ ምሕረትካ ነፅረኒ ነጽር አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ
እግዚኦ ክርስቶስ እግዚኦ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ መሐረነ ክርስቶስ ጸሎት ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላክና ንስሓ ንዘለዉ ህዝብካ ተመልከት ከም መጠን ዕቤተዋትካ ይቅረበለሎም ከም ብዘይ ምሕረትካውን በደሎም ደምስሰሎም ካብ ኩሉ እኪጋሰውሎምን ሓልዎምን ዝቀደመ ኣበሳኦም ብሰላም ይቕረ ኢልካ ንነብሶም በጃኹኖም
ናብ ቅድስቲ ቤተ ክርስቲያን ካኻ ፀንብሮም ብሓደ ወድኻ ብጎይታና መድሓኒና ኢየሱስ ክርስቶስ ሞገስን ምሕረትን ውስንን መንፈስ ቅዱስን ምስጋናን ፅንዓትን ዘለካ ሎምን ኩሉ ሰዓን ንዘለዓለመ ዓለም አሜን። እግዚኦ ተሳሃለነ ሰላም ለኩልክሙ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ ኣሚኖም ካብ ዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉእን ደሙን እዩ። ኣምን ኣምን ኣምን። ክሳዕ ድሓረይት እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ወለተ ወገን ንግል ዝኾነት ካብ ቅድስቲ ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስጉእን ደሙን ከም ዝኾነ ንዕኦ ብዘይ ምትሕዋስ ምድብላቕን ብዘይ ምፍላይ ምልዋጥ ብዘመንበን ጠራ ጲላጦስ መሰናይ ምስክርነት ሰማይ ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ። ኣምን ኣምን ኣምን። መለኮቱ ካብ ከስቤቱ ከተሓን ሰዓት ወይ ቀን ክትበታ ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ሕድገት ሓጢኣትን ንክኸውን ምንታና ሓሊፉ ዝሃቦ እዩ። ኣምን ኣምን ኣምን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉእን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦ ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለመ ዓለም አሜን። እግዚአብሔር አምላኸይ ማዘብለካ መስዋዕት ስጋ ወድኻ እንሆ ወድኻ ምንታይ ሞይቱ እሞ በዚ ዝኽሉ ሓጢአትያ ናዕስየለይ እንሆ ኣብ ቀራንዮ ዝፈሰሰሉ ደም ወድኻ ምንታይ ይጠርዓሎ ዝዛረብ ደም ናይ ባሪኻ ኃጢአት ዘስተስር ይኹን እንቱ ደሙ ተቐበለለይ ከመይ ፍቁር ወድኻ ምንቲ ከስምረካ ኩናትን ሽንካርን ተቐቢሉ እዩ ምስ ደሓንክ ወይን ሰይጣን ስለበኣቲ ብመንኩን ዞን ጥበቂኒ እዩ ኦ ጎይታ ንሱ ጽኑዕ ፈሳስ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲልኒ እዩ ካብ ገተይ ካባኻ ክፈልኒ ዓይነ ንስኻት ካብ ዘይጸግብ ደጓር ደፋር ሰይጣን ኣድሕኒ ጎይታ ንስኻ ንጉሰይ ኣምላኸይ መድሓኒትካ ንዓይነ ባርያኻ ቁስሊ ነፍሰይን ስጋናን እንድትጸልይ ጎይታ ኢየሱስ ክርስቶስ بحاجة قبل تعتبر تسكن حق تقبلني وكون أنا قطعك يا كل ما سريع مبارك يا خان بامسال كان زفتر خايون سجاي نفسين تزاز شاب مفراس عرسي حي من زغبر مسكال كان رويتان كاب كل بدل مرجمين كاب كل رخصة تتنصحني لمن كان مسنا كان اللخو نزي سجاخان دم كان مستقبلكو نموقسن نمفردن يخونني بحرني دا يرب للي او هيوت علم بو سريت حطياتين دحنت نفسين هابني بخلة وجن دنجل بزخونة ولاريت شام بنا يوحنس مطمقلمانون بصلوت كلهم قدسان ملاختن بخلهم نسناي تجادلتي سمايتاتن صاقانن تسع نزل عالم عالم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘአክሮቶዶሎስ ምዕራፍ 112 ካብ ፍቕዲ 14 መሰረት ምስጢርን ናብ ቅኑዕ ሃይማኖትን መራሒትን እያ ናብ ናይ ዘለዓለም ናብ ህይወት እትወስድ ናብቲ ብምሕረት ሓደ ዝገበረና ኣብ ውሽጥና ዝርከብ ስነ ተጸምዶን ናብቲ ናይ ፍጹም ኣምልኾ ዓብዪ ምስጢር እትወስድ ናይ ምድሓን መደብ እያ ካብቲ ዝናወፅ ማዕበል እተድሕን ጽንዕቲ መርከቡን እያ ናብቲ ሓጎስን ደስታን
ሃብትን ዘለዋ መደብ እተብፅሕ እያ። ኩልና ነቲ ዘይምርመር ኩሉ ዝኽእል እግዚኣብሔር ኣምላኽና ምፍላጡ ብኣኣ ዝረኸብና ምስ ስርዓት ሃይማኖትና ዋጋ ዘይርከበላ ክብርቲ ዕንቁ እያ። ብኣኣ ኩልና ስርዓት ሰዓርና ኣብኣ ንውከል ክሳብ ፍጻሜ ህይወትና ከዓ ብኣኣ ፀኒዕና ንነብር። ኣብዚ ሓላፊ ዓለም ኣብቲ ዝመፅእ ዓለምን ፍርሃትን ስምባደን ዘይብላ ፅንዕቲ ቅንዕቲ እምነት እዚኣ እያ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ልዕሊ ህያዋንን ምዉታትን ክፈርድ ምስ ኩሎም ብምስጋና ሓደ ዝኾነ ቅዱሳንን ህያዋንን መልእኽቱ ብዘፍርህ ግርማ ብኣምላኻዊ መለኮት ዝመጽእ ከሎ ኣብታ ዳሕረወይቲ ዓለም ዘርኣያላ በታ ንዘለዓለም እትነብር ህይወት ዘለዓለም ብኣኣ ተስፋ ንገብር። እቲ ንዝዓበየ ዝበለፀን ርስቲ እቲ ዓብዪ ሃብቲ ካብቶም ቅዱሳንን ክቡራንን ኣቦታትና ዝወረስናዮ ካብቶም ሰበኽቲ ወንጌል መምሃራን ሓዋርያት ካብቶም ንዓለም ዘኽብሩ ናባና ዝተላእኹ በታ ብርህትን ርድእትን ትምህርቶም ከዓ ንዓለም ዘብርሁ ተምሃርናዮ ትምህርቲ እዚ እዩ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። በላይ ላይ ምስቱ ወይኑ ሰብ ይወርድ መንፈስ ቅዱስ በላይ ለብሶ ወይኑ ሰብ ይብልካን ጸጋ መንፈስ ቅዱስ አጨለዛቲ ቅድስት ቤተክርስቲያኑ የወለጦሙ ከመቅጽበት አባላት ክርስቶስ ይኩኑ በኃይለ ስልጣኑ እሱ በመንክርሽኖ አምለከሙ ጻድቃን ወሰማዕት ላዕረፍክሙ ሃይማኖት መዋያነ ዓለማን ስሙ በዘተጀሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ሽያነ የንሳይነ ሞት አምለከሙ ጻድቃን ዛቲ ዕለት ኩልክሙ ድባን በአስማትክሙ ቅዱሳነ ሰማይ ወምድር አብረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ ሥጋሁ ወደሙ ከናንየከ ሃባል ሀገር ወጥርከከነ ለወልደ ሀገራ ጸራ ህዝባ ወሃይማኖታ ለቅድስት ቤተክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ መሐረነ ክርስቶስ አለለነ ማርያም ምሕረተ ወልድኪ ሳይሎ ይክፍለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ
ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምር ለዋይከ ወለቀደስከ ቅዱስ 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 ስሉስ ዘኢትነገር አበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያሰምረከ ማሰሪ በስብሐትከ ወኢየውለድከ እንዘ ገብር ዘዚአከ ፈቃደ በተአምኖ እፄዋንከ ወእፄውእ መንግሥትከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ ኢኩት ወስቡሕ ኢኩት ኃያል አንተ ወለከ ስብሐት ለዓለመ ዓለም ኢኩት ስብሐት ለዓለመ ዓለም ኢኩት ስብሐት ለዓለመ ዓለም ኢኩት ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ
ደም ንጹሕ የዛን ኪዳን የተለየ ብርሃን አስወግዶ ቅዱስ ቅዱስ ዘኢትነድር ሀበኒ ደመ እንሳ ለሕይወት ዘንተ ስጋ ወደመ እንበለ ኩነኔ ሀበኒ ዱር ፍሬ ዘያስምረከ ከማሰሪ በስብሐቲከ ወኢየውለድከ እንዘ እገብር ዘዚአከ ፈቃደ በጣም እፄዋከ እፄው መንግሥተከ ይትቀደስ እግዚኦ ስመከ በላዕሌነ እስመ ኃያል እስመ ኃያል
اسمها يا
ለዓለም ወለከ ስብሐት ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በድኅነቱ ሰብሕዎ በመሳበዩ ሰብሕዎ በማለዳ ሰብሕዎ በመዝሙረ ሰንበት ሰብሕዎ በአልቦረ ትንሣኤ ሰብሕዎ በአገረ ዜና ሰብሕዎ በጸናጽል ዘሰናይ ሰብሕዎ በጸናጽል ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም። ነአኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስ ወን ማፀን እንዘ ንሴብሖ ለእግዚአብሔር አምላክነ አበይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ለመንኩሉ ሳዕኒ ዘላለም አደር አቡነ ሰማያት እግዚኦ ይስመጹ ተመጦ እምስጋሁ ቅዱስ ወእም ደሙ ክቡር ለክርስቶስ አበይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ንቅዱስ ስሙ የመስግን ለመንኩሉ ሳዕኒ ዘላለም ዓለም አቦ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘላለም ዓለም አቦ መንጽሕ ነፍሲ ንጻድቃን መራሒ ንቅዱሳን መመክዒ ኦ ጎይታ ኩሉ ሳዕ ንዓኻ ክርእያ ዒንቲ ኣይሙር ሃበና ሃበ
ዋህዛነ ቃልም ዘባቴትከ የስማዕንትና አእምሮ ሃበና የዛናው እናትካ ናቤንኻ ቃል ክሰምዓ ሃበና ነብስና ካብ ፀጋኻ ካብ ፀገበት ስየር መፍቀር ሰብ ዝኾንካ ጎይታ ኩሉ ሰዓናት ከዕብየት ክነስተውዕል ንጹህ ልቢ ፍጠረልና አምላኽና ነዛ ነብስና ናስመራ ናትካ ስጋ ናትካ ደምን ዝተቀበልና ዓና ንትሑታት ባሮትካ ዘይቕነ ንጽሕልና ሃበና አምላክነ ስመራ ለነብሰ ዝያነ ወህልና ንጹዋ ዘይጸነን ጸግወነ ወጎይታ አብ ወልድ መንፈስ ቅዱስ ናትካ መንግስት ብሩኽን ምስጉንን እሞ ለመን ኩሉ ሰዓን ዘላለም ዓለም ምስጋናን ክብርን ንስምካ ይኹን እስመ መንግስተ ዚአከ እግዚኦ ብሩክ ወስቡሕ አብ ወወልድ ወመንፈስ ቅዱስ የዚአነ ዘልፈንሄ ወላለም አሜን። አሜን። ጎይታ ዝበልዓናዮ ስጋኻ ሰተናዮ ደምካ ምሳኻ ዘንብር ግበረልና ንዓኻ ዝርያ የዕንቲ ናይ መንፈስ ንቓልካ ድሰምዓ የዛን ናይ መንፈስ ድማ ዓድለና ንዛሕልናና አንጽህ ጎይታ ንዓኻ ክንሪብ ንዓኻ ክንሰምዕ ምሳኻ ክንጓዓዝ ከምቶም ቃልካ ሰሚዖም ኣብ ክብሪ ዘውዓልዎም ቤቶም ኣብ ከውሒ ዝሰረቱ ዝበልካዮም ከምኦም ክንከውን ደግፈና ምስተውዓልካ ዓድለና እግዚኣብሔር ኣምላኽና ሰላምካ ኣብዝሓልና ንዝሓመሙ ፈውስ ዝደኸሙ በርስዕታ ኣስፍፍታ ፋሕ ዝበሉ ኣክበልና ተጨኒቖም ዘለዉ ርወሎም ጠምዮም ዘለዉ ኢድካ በረኸት ዘርጋሓሎም ልቢ ዘጨከኑ ኣራህርህ ኣባጊዕኻ ሓላዊ ርህሩህ ሓላዊ ክትገብረለን ድማ ንልምነካ ኣለና ንሃገርና ንህዝብና ንጉራብትና ሰላምካን ረድኤትካን ኣውርደና ንግመስና ዓለም ምታድካ ድምሕረት ዘርጋሓላ ዝናብ በረኸትን ዝናብ ጠልን ኣብ ዝዘግሊ ስፍራ ብዓቐን ብህድኣታ ንብር ነፍሳት ኣግብር ዝገዋይ ማዚከ ኣቡነ ኣርያ ስላሴ የማነ ብርሃን ንግስቲ ኣዜብ ነብሲ ኩሎም ሰማዕታት ገነት መንግስተ ሰማይ ዕርፈልና ንዝሓዘኑ መጻንዕ መንፈስካ ስደደልና ከምቲ ናዋርያ ዝማሃርካዮም ጸሎት ኣብ ሰማያት ዝነብር ኣቦና እናበልና ንጽዋዕካ ኣብ ሰማያት ዝነብር ኣቦና ስምካ ይቅደስ ንስኻ ትምጻእ ተዋርጋ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ክንዝሓድግናሎም በደልና በሳና እንተከገልና ካብ ኳድሕና ዘንበር ከተማይ ተትወና መንግስትን ሓይልን ክብርን ንዘለኣለም ናትካ ይሁን ኣዋዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ምሕናኺ ድንግል ኢኺ ንስጋኹ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸ ነስተብርኽ ኢኺ ወለማፀንኩም ብሩኺ ምልዕተ ጸጋ እግዚአብሔር ምሳኺ ፍስሕቲ ደስ ይበልኪ ሓጢአትና ንመሓገርና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለመደልና አሜን።
እደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ
ወንጌል ተከብረ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስራ እግዚአብሔር ከመይ ኣለኹም? አሜን። ቅዱስ እግዚአብሔር አምላኽና ናይዛ ሰዓት እዚኣ ሰባት ስለ ዝበለና ብሂወት ስለ ዘጽንሐና ንንስሓ ዕድመ ስለ ዝወሰኸና ክብሪ ምስጋና ይኹኖ። እግዚአብሔር ተመስገነ ይኹን። ብናይ ቤተ ክርስቲያንና አቋጻጽራ እዚ ዘለናዮ ዘመን ክረምቲ ወይ ዘመነ ክረምቲ ኢና ንብሎ። ኩሉ ቤተ ክርስቲያንና ኣብ ክረምቲ ብዝኸውን ነገራት ገይራ ትምህረና። ኣብ ክረምቲ እንታይ ኣሎ? ማይ ኣሎ፣ ውሕጅ ኣሎ፣ መብረቕ ኣሎ፣ ሙብቋል ኣሎ፣ እዚ ኩሉ ነገራት ኣሎ።
أملاح حجي أبتب كدمينا نريو نجارات نار أنا نحنا خاخمو كمتي زبقول نحنا خاخن بقول كمتي زفري نحنا خاخن فري كمتي سرو تقيلو أب مريت ددو زبل أمه وحيز متشم زيفن قلوه خمتا أب كوحز تسرتت بيت أمه وحيز متشم برتوع ما يكمل خلو نق زي بالجزاتات نرينا أبكد معينا أبجيز يخرمتي قويتا يسوس كريستوس نزل نجارات أبكد مينا هرق خلنا أب زمن كرمتي انتاي كمهرنا بيت كريستياننا بزمن كرامات انتاي كنمهر عداليات لنا الله إلنا كنرينا لو معنتي ببيت كريستياننا تسريعت لنا زلا وانجيل ماتيوس معرف شو عته فقد 20 حدنيا كان فقد 20 حدن كساف السامي حدا جيزي خان بباي بسم آب وولد ومنفس قدوس حدا أملاك فقادتي أب سماي زلو أبوي زقبرنبر قويتاي زبلني خلو منكس سماي زأتو أيكونن بتا معلتتي بزحات قويتاي بسمكا تنبنا دو أيكونن أغاننتس بسمكا دو أيوز أنان نسمكاس بزح حيل دو أي جبرنان كبلون إيوم شعو أنا أتم جبرت عمسا كوتو أيفلتكم من كاباير حقو خبلوم إيه نزي نجري سمعو زجبرو خلو بيتو أبكو حز سرحة بالهي سبعة يمثل زنام زنما وحيز وحزا نفاس نفسا نتابيت التقى دفئوا أبكو حي تسريتا يامو أي ودقتن نزي نجري سمعو زي جبرو كلها بيتو أبحوصا زسرحة عشا سبعة يمثل زنام زنما وحيز وحزا نفاس ونفسا نتابيت دفئوا ودقت أو دقا دما عبي كونه دما يسوس نزنجر زي مسودة كم صحفتهم زي كونس سلطان كم زلوا يمهرهم نبرمو التم هزبي بمهرؤو تجرمو سلا قالوا እግዚአብሔር አምላክና ተመስገነ ይሁን فقادتي أب سماي زلو أبوي زجبر لو ما عند تمرتنا انتايو مقبار امنتن قبرنا الله بزعبا مقبارينا خنمهار قويتا زبلو خي اموني يكونن قويتا زبلو بقويتا زأمن كلنا يزل العالم هيوت هاللو جن السوت راح يكونن وانجيل ناي كريستوس امنوت راح يكونن انتاي الله قبرو نتا امنتك نابنت لو ما عنتي أبتي أزتنا بتلناني هواري باولوس كندي معرف يعني را كورنثوس كندي يعني را كلاي كورنثوس تشعته كاب معرف كاب فقد حموش شخص في السامي هواري باولوس إذن لكسي بزعبا ملقاس حدا جبري مخنياتو امنتنا هنقلص قلو نخيل ندخاخ نلقس زي نخيل تخي الناس امنت هلات ناخد بعض تخيل نبيد أملاخ مو بقى ناخنا مس زي نخيل تخي الناس نايب حقي نا أملاخ نفولت أي ناخ نبل نخيل أي نخيلين امنتنا بمنتاي فتنا الله وريا باولوس بجبري بمنتاي جبري بالقسنت حقوسات لقس سخت أنا بو مسمج أخو هابوسك ددلكم أواصو سلزبولكم ما يكونن اتقال أملاخ بعلو نملقاس دلوات غيركم كسأنه تسمعركم مقالسي نملقاس زي كون ديو أنا مسئ أجوكم هابو هندزي انتريفن كبلكم حواري باولوس كوم يبلكم ني أبرحو كله خنا غيركم الله تنجنزب أكيبكم من سنحو
ندخات دغنا أنا العليين راح يزخيد حجي لو ما أنتي هوريا باولوس هابكالاي كورنثوس امنت بمنتاي غيرو فتنا الله بملقاس زي لقس امنتو ناي بحقي يلا نابتوشتي سلازي نأمنتنا عقبت زهبنا سرعي حدا موروت مهار حدا مصنعتي تصنع ابتسرح كتعيلو كترقو لخا شعيتي عقبت زمص تماهر كي عندك كتسرح زي قالكا كن كتعقب تخيل اي تخيل ليها بأملاخ صادقان زعقبو اتزتمهرو كله كمت غويتا زبولم كمت غويتا زرأيم كغبرو مش جمرو عقبت حليوم بمنفس قدوس مس أملاخ صبيقوم دعبيون اب عقبت انت يالله عقوسال اب عقبت ناي وشت إزال على وحقوس ولا حدا كاب دقة كوسدو من تلك زيك الحقوس لك سلازي بيت كريستيان انت يتبلا له ما انتي جبرو فقادتي اب سماي زولو ابوي زغبر امبر غويتا زبلن كله منغس سماي زاتو ايكونن سلازي بأمنت دو بجبري النابلنا نصنعو مصنعتات بزح لهم نو بأمنت راح يتصدق زبلنا له ግን ዝኩሉ መጽሐፍ ቅዱስ ዳኣነ ምንታይ ተጻሒፉ ሓንቲ ቃል መጽሓፈ ነይሩ ጎይታ ባይ ዝኣመነ ናይ ዘለዓለም ህይወት ኣለዎ ኣርባዕተ ነጥቢ ኣምላኽ ግን ዕየዩ ስርሑ ኢልና ክንዓይል ይኽና ገበርቲ ቃል ኩኑ ርእስኹም እናጠበርኩም ብጥበራ ሰማዕቲ ጥራሕ ኣይትኾኑ ዝሰማዕኹሞ ሁሉ ግበርዎ ዝሰማዕ ዘይገብር ጠባሪ ርእሱ ኢልና ያዕቆብ ምዕራፍ 1 أبرومي معرف كل تغنتايلنا هوريا باولوس فقرة 12-13 أب قدم أملاخ اتهم جبرت حقي دا يوم زصد كمبر سمعت حقي صادقان أيكونون اتهم بزي حق حاتيات زقبرو زبلو بزي حق خطف يوم حقي يبلو من بزي حق سلز نبرو نأملاخون سلزي فلوتو بزي مفلاتهم نأملاخ بوغت أفيهم التوم نأملاخ فليتنا يو نمالالس كا خمت أملاخ زبلنا سلزي قبرنا سمعت قال سلزخونا بتز نسمع زلنا قال بوغ نفردينا التوم حق زي بلهم بزي حق فروديهم كنت أفيهم من بعد أي فرودني حق زي بلا أي فردني تفرد كلها أب قدم جاج كتمص خلخا اب حق زلو عدخ تنبر الله اب حق زي بلا عد ندع تنبر نيركا جاج مزي فردكاي كلي ايديا بالكان ولا حنتي خون كان صح ايدي تلك اب تحقنا يتعلم اتي خلخا مالتي حجي نتوم حق زي بلوم بزي حقي خطفوا يوم حق زلوم غنا غويتا استقبلوا غنا بت سمعوا قال فروديم غويتاي زبلن كلهم منقص أملاخي ورسني بتعمى أفرحي زخنا قال أملاخي إزجيو خن بالكلنا إزجيو أنتي مالتي إزجيو مالت قويتها مالتي تقرنيا إزجيو بجيز قويتها مالتي إزجيو محرنا كريستوس كندي جيزين بلا أبتت صحيفانيرا 40 حدن جيزين بلا قويتا جن قويتاي دبلني قويتا دبلنا خلت سلسته 40 حدن جيزي قويتا محرنا إلنا 40 حدن جيزي أملاح جن انتي عندها تصوعني لبهم جن مساي زي الله أبيت بلو مالهم نساتهم جن يلو نابو نحد يشومون دا تصوع أخي جن نابكالة تتأمد تخينكا انتي يزبزلو يخبر سلازي كم توم قويتا زبلوما ولا حنت فرا زي فريو كي نقبر إذن أيلو ما عنتي وانجيل نعنا ينقرن الله كونو عمنت هلني أرثوذكسي لنا نمكح أرثوذكساوياني نايلنا نمكح أرثوذكس سلزخنا ترح أملاخ أرثوذكسيهم سهم دحينكم يهم كبلنا دي أفردي
ኣይብለናን እዩ ኦርቶዶክስ ብምዃንና ጥራሕ ኣብ ፍርዲ ኣብ ቅድሚ ንጉስ ክንቀውም ከለና ንጉስ ውእቱ ክርስቶስ እናበለ እዩ መዝሙርና ኢሎም ማዓንቲ ነይሩ ንጉስ ውእቱ ክርስቶስ ሕጂ ኣብ ቅድሚ እቲ ንጉስ ክንቀውም ኢና ኣብኡኸ እቶም ገበርቲ ቃል እዮም ክጸድቁ ሕጂ ኣብ ቅድሚ ኣምላኽ ነቲ ዶክትሪን ማለት ነቲ ኦርቶዶክስ ምዃን ማለት እናኣምነሉ ኣብ ተግባር ዘይነተግብሮ እንተኾይንና ሰማዕቲ ቃል ጽቡቕ ቃል ኣምላኽ ብጽቡቕ ተረዲናዮ ብጽቡቕ ፈሊጥናዮ ግን ወላ ሓንቲ ይጠቐመናን ማለት ኣይገበርናዮ ካብኡ ሓሊፉ እውን ኣብ ቤተ ክርስቲያን መፂና እንተሰገድና እንተተሰኣና ኣዳውና እንተለዓልና እዚ ኩሉ እውን እግዚአብሔር ኣምላኽ ናይ ብሓቂ ኮይኑ ኣብ ደገ ምስ ወፃና ንዓና ብምርኣይ ሰባት ናብ ኣምላኽ ዘይመፁ እንተኾይኖም ንዓና ብምርኣይ ዝዕንቀፉ እንተኾይኖም ኣምላኽ እንታይ ይኽብለና ኣይፈልጠኩምኒ ይኽብለና ካህናት ኮይድና ኣብ ቅድሜኹም ጠጠው እንተበልና ዲያቆናት ኮይድና ኣብ ቅድሜኹም ተቐደስና ክዳንና ጥራሕ ኮይኑ ተተረኺቡ ጎይታ እንታይ ይኽብለና ንዓኻትኩምን ኣይፈልጠኩምኒ እቲኦም ኣይፈልጠኩምኒ ዝተባሃሉ እንታይ የሚሎሞን ጎይታ በታ መዓልቲ እቲኣ ብዙሓት ጎይታይ ጎይታይ ብስምካ እተነበና ዶ ኣይኮናን ኣጋንንትስ ብስምካ ዶ ኣይውፅናን ብስምካስ ብዙሕ ሓይሊ ዶ ኣይገበርናን ክብሉ እዮም ንኣምላኽሲ ጌርና ኢና ንሕና ጻድቃናት ኢና ብልዎ ኣለዉ ንኣምላኽ እሶም ግን ኣብቲ መጽሓፍ ህይወት ግን ኣይተጻሕፉን እግዚአብሔር ኣምላኽ ከምኡ ኣብ ቅድሚ ንጉስ ሙቓም ከምኡ ስለ ዝኾነ ሕጂ ከምዚኦም ትምህርቲ ተማሂርና ፈተና ኣሎ ኣብቲ ፈተና ኩሉ ነገር ከየፅንዓና ፀኒሕና ኣነ ኩሉ ፈልጠ ኣነ ከምዚ ገብር እየ ክንብል ፀኒሕና ኣብቲ ፈተና ተተሪፍና እንታይ ኢና ንፈልጦ ኢና ግን ኣብቲ ፈተና ክንቀውም ኣይከኣልናን ሕጂ ከዓ ከምኡ ዓይነት ደቂስና ከይንህሉ ብጎይታ ስጋና መፂኡ ከሎ መንፈስና ግን ደቂሱ ከይህሉ ጎይታ በዚ ቃል እዚ ገይሩ የንቃሐና ኣሎ ንቑሑ ከምዞም ብስምካ ዶ ኣይተነበናን ብስምካ ዶ ኣይተመላለስናን ብስምካ ዶ ኣጋንንቲ ኣየውፃናን እዚኦም ከም ዝብሉ ዘለዉ ሲ ዝጸደቁ ይመስሎም ነይሩ ከምቲ ተማሃራይ ዝሓለፈ ይመስሎ ነይሩ ግን ሪዛልት ምስ ረኸበ ዘይሓለፈ ከምኡ ዝጸደቁ ይመስሎም ነይሩ ግን ኣይጸደቁን ኣብ ቅድሚ ኣምላኽ መጎስ ዝረኸቡ ይመስሎም ነይሩ ግናኸ ኣብ ቅድሚ ኣምላኽ መጎስ ኣይረኸቡን ሽዑ ኣነ ኣቶም ገበርቲ ዓመፃ ከቶ ኣይፈልጠኩምን ካባይ ረሓቑ ክብሎም እየ ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሒ ሰብኣይ ይመስል ቤትና ከም እምነት ተወሲድናዮ እምነትና ኣበይ ተሰሪት ኣላ ቤትና እዛ ተቐቢልናያ ዘለና እምነት ብጎይታ ኢየሱስ ክርስቶስ ምእማንና እንተኾይንና ግን ኣበይ ሰሪትናያ ኣለና እንሳ ጻድቃን ኣብ ከውሒ ሰሪቶም ኣለዉ ከውሒ እንታይ እዩ ከምቲ ሐዋርያ ጳውሎስ ኣብ ገላትያ እቲ ምግባረ ሰናያ ዝነገረና ብፍቕሪ ንብጻይካ ከም ነብስኻ ኣፍቅሮ ንብጻይካ ከምቲ ንሱ ክገብረልካ ትደልዮ ንስኻ ከምኡ ግበር ተፍቅሮ ከለኻ ከምቲ ንስኻ ንዓኻ ክገብረልካ ትደልዮ ከምኡ ምግባር እዚ ኣብ ቅድሚ ኣምላኽ መጎስ ዘርክበና ስለዚ እቲ ቤት እምነትና እዩ እቲ እምነትና ግን ኣብ ምንታይ ሰሪትና ኣለና ኩሉ ግዜ ብዕዮ ጌርና እንዕብዮ ኣለና ተኾይንና እምነትና ይዓብሎ ዕግበት ክህልወና ምስ ኣምላኽ እናተሓጎስና ክንነብር ነቲ እምነትና ነስራሐዮ እምነትና ንዕይዮ ጎይታ ኣምላኽ ሎማዓንቲ እሱ እዩ ዝብለና ዘሎ ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰረተ ይመስል
ስለዚህ ቤተ ክርስቲያንና ሎሚ በእምነት ተመላለሱ ንእምነትኩም ከዓ ብግብርኹም ብስራሕኹም ኣርእይዎ ክሳብ ሕጂ ኣብ ዕዮ ኣብ ስራሕ ዘይበፅዓኹም ኣብ ንስሓ ንኣምላኽሲ ንኣምን ኢና እንዳበልና ግን እቲ ንገብሮ ግብሪ ኩሉ ሕማቕ ከሎ ሕማቕ ኢልና ብንስሓ ከይበፅሐና ፅቡቕ ነገር ክንገብር ኣይንኽእል ኢና ፅቡቕ ነገር ክንገብር ተኾይና ነቲ ናይ ሕማቕ ነገራት ኩሉ ብጣዕሳ ካብኡ ክንፍለ ክንክእል ኣለና ብጣዕሳ ካብቲ ሕማቕ ዘበለ ምስ ተፈለና ሽዑ ኣምላኽ ሓድሽ ናይ ሓድሽ ህይወት ዝህብ ህይወት ክንነብር እግዚኣብሔር ኣምላኽ ልክዕ ከምቲ ክንጥመቕ ከለና ሓደሽቲ ገይሩ ኣምላኽ ዝወለደና ካልኣይ ግዜ ከዓ ብንስሓ ኣምላኽ ከምኡ ሓደሽቲ ገይሩ ወሊዱ ንሰናይ ዕዮ ንሰናይ ስራሕ ከዳልወና ነቲ ናይ ቀደም ስራሕኹም ብንስሓ ዓዲግኩም ሕጂ ኣብ ከውሒ ተሰረቱ ነቲ ብሑፃ ተሰሪትኩሞ ዝነበርኩም ታቤት ንኩላትና ተዋሂባትና እምነት ኢልና ያለና ግን ኣብ ሑፃ ኣቆሚጥናያ ዝነበርና ካብ ሑፃ ነቂልና ከም ብሓድሽ ኣብ ከውሒ ክንስርታ ጎይታና ኢየሱስ ክርስቶስ በዚ ምስላ እዚ ገይሩ ይመረና ኣሎ እግዚአብሔር ኣምላኽ ሰናይ ዕዮ ክንዓይ ዝተምሃርናዮ ዘበለ ብቕንኣት ኣብ ደገ ወፂና ምስ ዓለም ተሓዊስና ሰናይ ነገር ክንሰርሕ እግዚአብሔር ኣምላኽ ይደግፈና ዝተምሃርናዮ ብልብና ሕድረልና እግዚአብሔር ስም ይመስገን راي كما يحضركم كما يكنيكم እግዚአብሔር አምላኽና ተመስገነ ይሁን እቶም ኩልኩም ኣብ ተፈላለየ ኩርናዓት ዓለም ኮንኩም ካብ ወጋሕታ ክሳዕዳ ሰዓት እዚኣ ምሳና ንጸሎት ንኣምልኾ ዝማሬ ሓቢርኩምና ዘርፈድኩም ዝጸናሕኩም ኣቦታት ኣዴታት ኣሕዋት ኣሓት ኣብዘ ዘለኹም ኩልኩም ትፍጽምን ምሉእን ዝኾነ ሰላም እግዚአብሔር ንዓኻትኩም ይኹን ደቅናን ኣሕዋትናን ኣሓትናን መዘምራን ድማ ዝማሬ መላእኽቲ የስማዓልና ኩሉ ግዜ ድማ بمزمور نأملاكم إن أمسكنكم أبدريا مقدسو كتنبرو دما كلكم زيابير سأقو يبزحلكم أبنا أبي كشيوهنس قال هيوت يسمع لنا كنتي زتمهرنا يو نتنعمنا أملاكنا فقادكم في السم تعززنا يخن قبر نأمنتنا بسناي قبري بتصبق قبري كان سنيو يابير نقولنا يحجزنا راي لمي أبونا أبي مرجيتا بعقل قلت قشم اللو صباح بدهان كملسو دما كمت بسلام زغدو بسلام كمصنا أبصلتنا نذكرهم أبونا أرأيا سلاسية إلنا بصلوت كنذكرهم زرفدنا أبديسي كلنا حياوي أبو مسانا نقل أوارح أقل قيلهم نيرم إذا قزازي
ابن مسرات كجبر كلون مسانا بادي لحجوم نا كونستراكشن قبي عقرام زتسالوا سئلون الله أملاخ تعنا تهيبني أما مراك متسي إلى منرام جنت ونتاد نبرة شعو كوفيد ما دنك أساقس لزي نبرة حجيجن اتعمالتي أخيلا كمتي أبقبر حواريات عراف 10 قصر 36 تأيزب لنا داويت نفقاد أملاخ مسعى قلقلة عرفة ناب أبوتاتون تسأنبرة إلو أبونا دما فقاد أملاخ إن أفتسمو نأملاخ إن أقلقلو تابوتو إن عطانو نعو دما نأملاخ بخينات إن أقلقلوك سعجي صنيحهم علم جن متنحي تنبر منبريت سلزي كونت لنكنا عريفهم ودوم سانا اللو أبزي دكتور إياب أب أديس أبا بسيحو مسئل لمو أبا خلونا يم سبات كدغمو أين دلننا إلو مسدرابيتو مسئلو ودومو نبونا منقسة سماي مسدرابيت دما صنعاتيها أموداتها نوصخلنا كم تخلو جزين قبرا أبتعف دقة صنعاتها بكم نبولهم مسدرابيت حراي لما علتي مسانا زقلقل دياقوان دما دياقوان محاري يبهل حونا دياقوان محاري انكو عدحان متاخا إذا عدي إذا هاجر دما ناي تعنا ناي حقوس ناي برخات عدي يقبرلكا انكو عدحان متاخا ني علت 24 ورحي شمونته صمود مسبله حموسيا صمتود نقداما غنا اندخيدان مهرت فيرجينيا ادخلوا ابز كونفرنس زغبروا بحونا سامي قربلنا يغن نقدت لهم كاب حجي عديمومنا اللهمو ابحونا سلومن مزقب أوتوبوس قرنا خنكدم كانت تابعهم وحدات كنسهم قم نجرنياتات وحدات كنسهم دما ربحات يوم زحنا قريم زقبرمو حج دما نحنا برخات كنكافل نعاتاتهم دما نتسفاق مكونهم نعلت 24 ورحشهم من تنها سمالتي نقدات كيرم اللومو أبحونا سلومون كن مزقب نخلينا أوتوبوس قرنا منتي كنكيد كموين بقدامي زي نبرنا وي سران شمونتنا سران أربعة ورح شمونتا سران أربعة كموين بقدامي زي جزانا تاريخ هوات ويد ما قعزة هوات نايبوت أبونا أبن مكاريس مزحف اللهنا كابع الحونا سلومن وسيدنا كان نبب وسيدنا دما برخات كنكافل نخل إنا كالي اتي زحلفة نقدت فرقة اندا تزارب كاس بعلنا صحفنا قنقربو إنا إلى مني سباقاك بأينا مسكانا حونا سامويل ادخلوا زتقبره ادخلوا زقبركمو نعتا لأخ زي قناسي انتاي كل أخي نبلكم أبوتات أديتات أحوات أحات 3-4 مرعى زأكل مش ملوك شيشاي مش حقوس قز زحلفكمو زيابيهر أبا عنده ورق يصحف لكم كل سبب تحقشو كل سبب دما أمسكيني إو كيدمو كابتي مسكانا كابتن السخاد سمع خايسي نحنا سمعنا يو بزحمو نحنا خنقربو إنا سلزبلوني حونا ساميل بصحف حجوالو كله مسكانا كقربلنا يو
ሓውና ብርሃነ ገሽው ስለ ዘሎ ካብ መገሽው ብድሓነ ሰላም እምለሶ እታ ሓላፍነት እታ ስልጣን ሎሚ ኣብ ሓውና ሳሙኤል እያ ዘላ ማለት እዩ እሞ ሓውና ሳሙኤል ናብዚኣ ንዓ በስመ አብ በወልድ ወመንፈስ ቅዱስ አሐዱ አምላክ አሜን። ከመይ ኣለኹም? ከመይ ቀኒኹም? ከመይ ሓዲርኩም? ጽቡቕ ናትካ ቁርብ ብዝሕ ኢለ እያ እሞ ንዓይ ተሕለፍካኒ ኢልኒ ሓወይ ሰሎምን ተስፋፅዮን እሞ ናይ ሞርጌጅ ቁርብ መግለፂ ላ የሕፅር ኣቢለ ክገልፀ እየ ስለ ዝበለ መጀመርያኒ ሰሎምን ከሕልፈ እየ እሞ ፅኢንልኩም ግን ንክሰምዑ ይዕድም። ሰላም ከመይ ሓዲርኩም? እግዚአብሔር ዝተመስገነ ይሁን። ከመይ ቀኒኹም? ኦኬ ብዓቢኡ ሰበኻ ጉባኤ ክገልጽዎ እዮም ብዓቢኡ ሰበኻ ጉባኤ ክገልጽዎ እዮም እዚ ዝሓለፈ ቅንያት እዚ ዝሓለፈ ሰሙን ግን ብሕፅር ዝበለ ካብቲ ዝረኸብክዎ እንቋዕ መራሕቲ ሃይማኖትና እንቋዕ መጎሰና ሰበኻ ጉባኤ በቲ ዝገበርኩሞ ኦርጋናይዝድ ዝኾነ መንገዲ እንቋዕ ሓጎሰኩም ልዕሊ ኩሉ ከዓ ኣዴታት ከዓ ለይትን መዓልትን ፅዒርክን ከም ዝኣምሰለ መጎስ ምርካብ ዓብ ፀጋ እዩ ዓብ ህያብ እዩ ኣጋይሽ ተሓጒሶም እዮም ብጣዕሚ ነመስግን ይቐኒልና ሎም መዓልቲ ኣምፂኒ ዘሎ ብዛዕባ ናይ ሞርጌጅ ካብቲ ዝሓለፈ ግዜ እንታይ ከም ዘሎ ሓሳብ ንክንህብ ወይ ዝተረኽበ ነገራት ንምሃብ ማለት እዩ ፅቡቕ ወረ ኢና ሒዝናልኩም ዘሐጉስ ወረ ኢና ሒዝናልኩም መፂና ዘለና ሽማግለ ቀዳማይ ዕማም ናይ ስርሑ ንምውዳእ ይቀራረብ ኣሎ ቀዳማይ ዕማም ናይ ስራሕና ንምውዳእ ንቀራረብ ኣለና እዚ እንታይ ማለት እዩ እቲ ቀዳማይ ስራሕ ናይ ዕማምና ኒ ኢንዳስትሪያል ባንክ ነቶም ኣለቅሖምና ዘለዉ ባንክ ንዕኦም ንምኽፋል እዩ ማለት እዩ ስለዚ ክሳብ ሕጂ ብዝገበርኩሞ ካብ ዝሓለፈ እዋን ኣስታት 380,000 ተሪፍና ከም ዘሎ ልቃሕና ንኢንዳስትሪያል ባንክ ንምኽፋል ሓቢርና ነርና ኣብዚ ቀረባ መዓልቲ ክሳብ ሕጂ ከዓ ዝተፈላለያ ስድራ ቤታት ናይ መድኒ ዓለም ዘለቅሑን ዝህቡን ተረኺቦም ኣለው ገለ ካብኡ ንምስማይ ዝኣክል ሓደ ስድራ ቤት ናይ መድኒ ዓለም 25,000 ዘለቅሑ ኣለው ካልእ ስድራ ቤት መድኒ ዓለም 20,000 ዘለቅሑ ኣለው ካልእ ስድራ ቤት ናይ መድኒ ዓለም 50,000 ዘለቅሑ ኣለው ብመልክዕ ህያብ እውን ስድራ ቤታት መድኒ ዓለም 20,000 ዝሃቡ ኣለው ሎሚ ንኮ ከይተረፈ ንመመረቕታ ናይ ቤት ትምህርቲ ዲፖዚት ኮይኑ ዝነበረ ናይ 700 ገንዘብ ንዕዳ ቤተ ክርስቲያን ንመኽፈሊ ተጠቐምሉ ኣይንወስዶን ኢና ኢሎምና ኣስታት ኩሉ ኣስታት 120,000 ኣብዚ ወርሒ እዚ 120,000 ብልቃሕ ይኹን ብህያብ በፂሕና ኣሎ ስለዚ ኣብ ፅቡቅ ኩነታት ከም ዘለና ክንሕብረኩም ንፈቱ እዚ ኩሉ ንስኻትኩም ኢኹም ጌርኩሞ ነቲ ኩሉ ንስኻትኩም ዝገበርኩሞ ግን ኣኪብና ንሕብረኩም ኣለና ምስጋናና ወሰን የብሉን ብጣዕሚ ይቀኒልና ስለዚ እቲ ጉዳይ ናይ ልቃሕ ከም ዝትርእይዎ ዘለኹም ዘይትንከፍ ዝመስል ዝነበረ 2.1 ሚልዮን እናፈረሰ እዩ ሓደሽደሽ እናበለ እዩ ኣብዚ ቁርብ ኣብዚ ቀረባ ኣዋርሕ ከዓ ብምሉኡ ክዕፆ እዩ ማለት እዩ ንኢንዳስትሪያል ባንክ ኣብዚ ሓፂር ኣዋርሕ ክንዓፅዎ ኢና ልቃሕና ማለት እዩ ሕጂ ተሪፈና ዘሎ ንኢንዳስትሪያል ባንክ
ንኽንዓፁ ተሪፍና ዘሎ ኣስታት ኣብ ከባቢ 300,000 እዩ ኣብ ከባቢ 300,000 እዩ ስለዚ ብዝተኻእለ መጠን ክንብል ንደሊ ክንሓቶ ንደሊ ኩልና ተኻፈልቲ ናይ ዝበረኸት ናይ ቤተ ክርስቲያንና ንኽንከውን ልቓሕ ተመሊሱ ክመፅእ ኣይኮነን ናብ ቤተ ክርስቲያን ልቓሕ ተመሊሱ ንባንክ ዝበሃል ነገራት ክህልወና ኣይኮነን እዚ ናይ መጨረሽታ እዩ ኣብዘን ቀረባ ኣዋርሕ ክንውድእ ኢና ቅድሚኡ ግን ነሰን 300,000 ብዝተኻእለ መጠን እቶም ቅድሚ ሕጂ ዕድል ዘይረኸብኩም ንኽትህቡ ይኹን ንኽተለቅሑ ይኹን ዕድል ዘይረኸብኩም ብዝተኻእለ መጠን ከተተሓጋገዙ ልዕሊ ዓቕምኹም ንሓተ ጉዳይ የለን ሰብ ከም ዓቕሙ እዩ ዝሰርሕ ማለት እዩ 10 ቅርሺ ብወርሒ ዝኽእል 100 ወርሒ ዝኽእል 50,000 ድዩ 5 ቅርሺ ከለቅሕ ዝኽእል ከከም ዓቕምና እንድሕር ዳ ሰሪሕና እቲ ኣገዳሲ ንሕና ንሪኦ ብሙሉእና ክንተሓባበር ኣለና እዚ ጉዕዞ ብሓባር ንኺዶ እታ ቀንዲ ነገር መልእኽትና ናይሎም መዓልቲ እቲ ጉዕዞ ናይ መድህኒ ዓለም ብሓባር ንኺዶ ኣቦታትና ከም ዝብልዎ ዘይተርፈካ ጋሻስ እንታይ እዮም ዝብሉ ልክዕ ዘይተርፈካ ጋሻስ ኣጥቢዕካ ሰዓሞ ካባና ዝሓልፍ ኣይኮነን እቲ ጉዳይ ካባና ስለ ዘይሓልፍ ከዓ ቀልጢፍና እንድሕር ደኣ ጭሪስናዮ እንድሕር ደኣ ኸፊልና እቲ ሓደ ዕማም ክውዳእ እዩ ማለት እዩ ስለዚ እዚኣ ክብሎ ዝደሊ ብዕፅር ዝበለ እቶም ተሓስቲ ገንዘብ ኣብ ድሕሪት ኣለዉ ኣብ ቅድሚት ኣለዉ ተሓስቲ ገንዘብ ብዝተኻእለ መጠን ንዕኦም ከዓ ወፂዕናዮም ስለ ዘለና ሰሙን ሰሙን ከይዕረፉ ኣብኡ ስለ ዘለዉ ንዕኦም እውን ዕርፍቲ ክንህቦም ንደሊ ኣለና ብዝተኻእለ መጠን ኣብ ዝሓፀረ ግዜ ከም ንውድእ ሓደራ ይብል ዝተረፈ ሓወይ ዳክተር ጊዴዎን መፅኡ ክምላእ ኣለ እዩ ይቐኒየለይ كمي حديركم كمي كأنيهم أملاك استمسكن يهون قدم بحنسا نمسا قبلنا خلوسي عيد حني حدينا يأكليو هذا من الأختين دحرجير كحترا بيلكاس يأكليو ليوني رجن زي أنا بيك أشوها نستمر تقسم عقل له خاء ينور رزيست خي برايك الكون تعمل أختس لك ميزان هنا من الأختي ما تشات تقبر دحرام بيكم ما زي أبزا سلايد دلا أنت يعتبر እምነትኩም ሲ ብግብሪ ደግፍዎ ያትብል ስለዚ ካብተን ግብርታት ድማ ውህብቶ ያ ሁሉና ጸኒሕሞ ቢቀሽ እንድሕር ሰሚዕናዮም ነርና ሁላትና እዚኣ ኸ ሕጂ ንዓና ጽብቕቲ ዕድል ኣላትና ማለት እዩ ነቶም ተሪፍና ዘለና እዩ እዘን ኣብ ከባቢ 300,000 ተሪፈን ዘለዋ ምናልባት 3 ወይ 4 ሰባት መፅኦም ውድእ ከብልዎ ንኽእሉ እዮም ከይተወድኣ ከለዋ ግን እንታይ ንግበር ንጓየ ሁላትና ዝተረፈ ከይህልወና ምእንታን እዩ ኩላህና ክንከውን ምእንታን ናይ ሓባር ክኸውን ብዙሕን ውሕዱን ብዘየገድስ እቲ ዓቕሚ ዘለዎ ግን ምእንቲ ገበርቲ ክንከውን ምእንቲ እንታሎም ማዓንቲ ዝተምሃርናያስ ኣብ ግብሪ ኸነውዕላ ምእንቲ ሓንቲ ካብተን ግብርታት ኢሎምና ኣለዉ ብቀሺ እታ ምውሃብያ እንደንታ ጥቕሲ እታ መወዳእታ ዘላ ክንብባያ እንድሕር ፈቒድኩም ለይ ንድኻ ብልክሲ ሃብ ጽድቁ ንዘለኣለም ይነብር እዩ ዝብል እቲ ዘርኢ ንምግቢን ጌራ ዝህብ ኣምላኽ ዘርእኹም ከበርክተልኩምን ከም መጠን ልክስኹም ከዓ ንምህርትኹም ከበርክተልኩም እዩ كم متن لكسهم كأن مهرتهم كبركتلكم لذي كم متن لكسناي ولا وحد يخون بزح يخون بزي قدس participate كن جبر من إنتانيات عمل أختيك عندنا يلومي فقد أملاك كينها مستا سبكت ويك مستا مرتخى أماش جير الله لذي ملأختنا أنتايو سكفتاي بلنان كي نخفلونينا أي نودونينا زبل سكفتاي بلنان معناته كلتنا تبحر زنبرة أب كبابي 300 راح يتريفوا زلو من ألبات 10% ويقلت راح يصرفنا مالتي راح قل انت ايش سكفتانا دترفه سب كيهلو participate زي قبر ابتي قبري زي ساتف سب ويكا ابتي blessing ابتي قبري املاخ ابتي عيو املاخ سب كي ترفنا من انتان بوحدات سبات راح كي نقبرو عدل نحبوهم نتنتريفن زلوا نقول سب كساتف من انتان كمويا تعمل اختمو كلاتنا إيدي إيد كانبل توديا يا أنا قريبنا أينا يبلني حجي ودينا أينا يزبل جن أبتنا يمود أتقلعك كلاتنا تساتفتي خنكون إنسان إزاي عمل أختنا يغني لنا
ጽኒልኩም ስለ ዝሰማዕኹም ብጣዕሚ ነመስግን ኣጆኹም ቀሪብና ኢና ድሕሪ 3 ወርሒ ልቃሕ ከነለቅሓኩም ኢሉ ዝመፀ ሰብ እቲ ተስፋ ንገብሮ እንታይ እዩ የቀኒየልና ልቃሕ ሕጂ የእኺልና ኢና ሕጂ ልቃሕ ንምኽፋል ኢና ተበጊስና ዘለና ንብል ኢና ሓሳብ ልብኹም የስምረልኩም ከመይ ሓዲርኩም እንደገና ቁርብ ግዜ ምናልባት ክወስድ ኮይኑ ምክንያቱ ኣብዚ ዝሓለፈ ሰሙን ተኣምር ዝኾነ ስራሕ ስለ ዝስራሕና ኩላህና እሞ ከዓ ብሕልፊ ኣዴታትናን ኣሓትናን እሞ ቁርብ ጭልፍ ኣቢልካ ምዝራብ እምበርኳ ኩሉ እኳ ሙሉእ መዓልቲ ከውዕለና እዩ ስለዚ እቲ ምጥቃዕ ይፅናሓልና ሞ ኣብ መጨረሻ ግን ኣጣቕዖ ክብለኩም ከለኹ ሓቢርና ነጣቕዕ እቲ ግዜኹም ቁጥብ ኢለ መጀመርያ ባይዘወይ ቅድሚ ንዓ ምጅማሬ ብርሃነ ከዓ ኣትዩ ከምታ ናተይ ደይ ተፃሓፈ ከይተንብብ ኢልኒ እሞ ተጠንቂቐ ከንብብ እየ ከዓ መጀመርያ ከምቲ ብሰላም ጀሚሩ ብሰላም ዘፈፀመና እቲ ዝዓበየ ምስጋና ንልዑል እግዚኣብሔር ይኹን ቀፂለ ናይ ኣዴታትን ናይ ኣሓትን ቤናይ ጀሚርና ቤናይ ክንውዶ ብጣዕሚ ከቢድ እዩ እሞ ጥዕናን ዕድመን ይሃበን ምክንያቱ ካብ ኣዴታተን ዝለበስኦ ክብርን ፀጋን ሎም መዓልቲ ከዓ ብግብሪ ኣርኤናና ስለ ዘለዋ እዩ ካብቲ ዘገርምን ዘስተንክርን እቲ ዘይሕለል ታሪክ ዝገበርኦ ዝፀንሓን ቀደም ዝጀመርኦ ሎሚ ከዓ ዝዓበየን ዝበለፀን ዓብይ ታሪክ እሞ ህዝቢ ዓለም ዘደነቀ ብምስራሕኽን ብስም ደብረ ሰላም መድሃኒ ዓለም ቤተክርስትያን ዋሽንግተን ዲሲን ከባቢኣን ሰበኻ ጉባኤን መዘና ዘይብሉ ሞገስ ይብፃሕኽን ከምኡውን ነዚ ቤተክርስትያን እዚ ካብ ዝጅመር ክሳብ ዝፍፅም ከተፀበቓን ከተማዕርጋን ደኺመ ከይበልክንን ናብራኽንን ገዲፍክንን ኣብዚ ቤተክርስትያን እዚ ከይደቀስክን ዝቐነኽን እግዚኣብሔር ዓስብኽን ይሃብክን ብተወሳኺ ገለገለ ኣዴታት ኣሓትን ካብ 22 ሰዓታት ብምስራሕ 2 ሰዓት ብምድቃስ ነዚ ሙሉእ ሰሙን ዝቐነያ ኣለዋና እሞ ኣብ መዓልታዊ ስራሕኽን ሓሳብ ልብኽን የስምረልክን ገሊኽን ከምቲ ብዓይንና ዝረኣናዮ ወይ ንምስክሮ ን4 ሰዓት ብዘይ ምቁራፅ ዓበይቲ ድስቲ ክትሓፅባ የጋርክንን ሕቆኽን ክሳብ ደስ ዝብለክን ብምስራሕኽን መድሃኒ ዓለም ቤተክርስትያን ዋሽንግተን ዲሲን ከባቢያን ሰበኻ ጉባኤን ብጭራሽ ኣይክትርስዖን እያ የዳወንን የጋረንን ሓዊ ዝነደዳ የጋረንን ሓቢጡ ደንቢ ምሸት የጋረን ኣብ በረድ ዝጀፍጀፈኦ እሞ ከዓ ስራሕ ጠጠው ዘየበላ ኣዴታትን ኣሓትን ብዝገበርክንኦ መስዋእቲ በረኸቱ መድሃኒ ዓለም ሓሳብ ልብኽን የስምረልክን ትራፊክን ርሕቀትን ዘየሰከፈክን ገለገለ ኣዴታት ኣሓትን ከባቢ 1 ሰዓትን ፈረቓን ዘዊርክን መፂእኽን ከተገልግላ ዝቐነኽን ኣለዋና እሞ ብልቢ ምስጋና ይግበአን ካብቲ ካልእ ብዙሕ ዘገርም እውን ገለገለ ኣዴታት ኣሓትን ስርሐን ብሓደ ወገን እናሰረሓ ሽጎማኒ ኣብ በረዳ ጠልቄን ነቦታት ኣሕዋትን ኣብ ፀሓይ ንዝተወቕዑ ኣብ ርእስኹም ግበርዎ ከይተሓሙና እናበላ ኤንካ ዕንግላና ቀንየን እሞ ምስጋና ንዓኻትክን ደጋጊምና ይኹንክን እዚ ኩሉ ዝተገብረ ስራሕ ብፍቕሪ ብስምምዕ ብኣጀኺ እናተባሃለ ዝተዓወተ ዓወት ነዚ ቤተክርስትያን እዚ ዘኽበርክንኦ እግዚኣብሔር ሞገስክን ይኽን እሞኒ እዚ ጭልፍ ኣቢልና ኢና ንገልፆ ዘለና እምበር እቲ እንታይ ከመይ ክትገብራ ከም ዝቐንኽን ፈሊጥና ያለና እሞ ብዝያዳ በዚ ዘለና ደው ኢልና እንተጠቃዕናለን ደስ በለኒ دحانيهم كريدت كباكمي بزي مسجانا نبوتاتن أحواتن بلبي ليتن معالتن كي تحللكم أمو باركين صحاي كتمو جوبز قنهم
መግብን መስተን ብምልላስ ጠዋሉ ኣቦ ቦትኡ ምሸት ክሳብ ሰዓት 11 ናይ ምሸት ገለገሊኹምን ክሳብ ፍርቅ ለይቲ ኮፍ መበሊ ኣቦ ቦትኡ ትመሱ ዝቐንኹም ብስም መድሃኒ ዓለም ቤተክርስትያን ዲስን ከባቢናን ሰባኻ ጉባኤን ዓብይ ምስጋና ይብፃሕኹም ኣርኣያ ደቅና ኮንኩም እሞ ብልብ ልበይ እንኳዕ ኣቦታትና ኮንኩም የቀኒልና ኣቦታት ምስጋና ንኹልኻትኩም ዓብይ ምስጋና ንመራሕቲ ኮሚቴ ገንዘብኩምን ግዜኹምን ዘወፈርኩምልና ምስጋና ንእንዳ ኺዳነ ምህረት ሃሪስበርግ ቨርጂኒያ ካህናቶም ጥራሕ ዘይኮነ ብዞም ብዙሕ ናውቲ ኣምፂኦምልና እዮም እሞ ከምኡ ክብል ከለኹ ውሕዳት ክነሶም ከምቲ ኣቦ ቀሺ ዝገለጽዎ ንሓሙስን ንዓርብን ዝኣክል 500 እንጀራ ሰንኪቶም ኣምፂኦምልና እሞ እንኳዕ ጎረባብትና ኮንኩም ይልመድኩም እሞ ክብረት ይሃብኩም ኣኽቢርኩምና ምስጋና ንእንዳ ኣምና ኢንዳርያስ ባልቲሞር እሶምን ካህናቶም ጥራሕ ዘይኮነ ኣብ ርእሲቲ ብቀዳማይ ዝተገልጸ ዓብይ ፋይናንሻሊ ሓገዝ ከምኡውን ካብ BWI ኣጋይሽና ክቕበሉ ስለ ዝቐነዩ ልክዕ ከም ደቂ መድሃኒ ዓለም ኮይኖም ከገልግሉና ስለ ዝቐነዩ ምስጋና ንእንዳ ኣምና ኢንዳርያስ ባልቲሞር ይኹን ምስጋና ካብ ኩለን ኣብያተ ክርስቲያን ሓገዝ ወይ መባእ ዝወፈየሉና ምስጋና ካብ ካልእ ዝተፈላለየ ቦታ ከተማ ወይ ስቴት መፂኹምን ዝሓገዝኩምና ቡን ዘፍላሕክናልና ካብ ደገ መፂኦም ቡን ኣፍሊሕናልና ካብ ዝገርመኩም ናይ ኣዴታት ነገር ዘይውዳእ ኣብ ርእሲኡ እዚ ቅመም ንጥቀመሉ ካብ ካልእ ስቴት ከተማ እዩ ዝመፀና ኩሉ ግዜ እቶም ዝሰዱልና ብላይቭ ሰንበት ኣብኪሮም ኣይፈልጡን ብልቢ እሱ ጥራሕ ከይኣክል ዝሓለፈ ኮንፈረንስ ነዚ ኮንፈረንስስ ከመይ ጌርና ከይመፀና ስቕ ክንብል ኢሎም መፂኦም ኣብዚ ከዓ ክሕግዙና ቀኒዮም ክመፁ ከለዉ ጥራሕ ኢዶም ኣይመፁን ክልተ ዓበይቲ በርሚል ከም ዝነስመራ ንሰዶ ብከምኡ ክልተ በርሚል ቅመም ንክትገዝኦ ጥራሕ ዘይኮነሲ ኣብ ነፋሪት እውን ንክትሰቅሎ ማዓት ገንዘብ ትኸፍለሉ ኣብ ርእሲኡ ከዓ ቡን ጢሒኖም ቡን ናይ ሓበሻ ጢሒኖም ቀልዮም ኣምፂኦምልና ካብቲ ዝገርም ሎም መዓልቲ ምሳና ኣለዉ ከዓ ክብረት ሃብ ብልቢ ንፉዓት ስድራ ቤት ክብረት ይሃበልና ኣብ መጓዓዝያ ምስጋና ካብ ኣይርፖርት ናብ ቤተ ክርስቲያን ካብ ቤተ ክርስቲያን ናብ ሙዚየም ካብ ኤርፖርት ናብ ሆቴል ካብ ሆቴል ናብ ቤተ ክርስቲያን እሞ ርሒቕናን ቀሪብናን ከይበልኩም ብጥንቃቐ ብፅፈትን እሞ ኣብ ሰዓትኩምን ብምርካብ ክሳብ ሰዓት ሓደ ወጋሕታ ነቦታትና ነዴታትና ዘገልገልኩም ዓብይ ምስጋና ይብፃሕኩም ደብረ ሰላም መድሃኒ ዓለም ዲሲ ብኣኻትኩም ኩርዕቲ ምዃና ጥራሕ እያ ትፈልጥ ብዛዕባ ናይ ስፖርቴሽን ናይዚ ትራንስፖርቴሽን ሲ ብዙሕ ሰብ እንድዩ ተሓጋጊዝና ገለገለ ማኣዲ እንዳበልዑ ከለዉ ተስኡ ኺዱ ንBWI ኣብፅዑልና ንብል ነርና እንዳበልዑ ከለዉ ሻይ እንዳሰተዩ ከለዉ ርሒቕና ይበሉ ቀሪብና ይበሉ ብድድ ኢሎም ይኸዱ ነይሮም እቲ ደሰማምዓና ድሓር ምናልባት ኣብቲ መጨረሻ ክንገልፆ ንኽእል ግን ብልቢ ሕሉፍ ሓሊፍቲ ሲ ብርሃነ ደኣ ነጊርካ ኣለይ ከይብለኒ እምበር ጋሻ ካብ ዳላስ ኤርፖርት ይመፁና ነይሮም ሲ ኣነ ከምፆም ይብለና ሓራ ኢልና እሞ ከምፆም ኢዳሓናይ ንሻቐል ተባሂልና ተረኣኻ ቀልጢፉ መፅዩ ካብቲ ብሰዓታቱ ሰንቢድና እንታይ ዳ እዩ ተረኣኻ ክመፅእ ከሎ ከዓ እቶም ካህንን ንሱን በዚ ገይት ከኣትዉ ርኢናዮም ቦርሶም ሒዞም እታ ብርሃነ እንታይ ዳ ጉድድ ቀልጢፍካ መፂኻ እዞም ሰብኣይ መኪና ካድኣ ተሴራ ኢድና ተብልናዮም ኖ እታ ነይቶ እቶም ናይ ኢሮጵያን ሳብሜት ኣብዚ ይቐንዩ ትራፊክ ቡዲስ እንተዳሪእኹሞ መብዛሕትኩም ሪኢኹሞኹም ተዓፂ ይቐንዩ ብሜትሮ ገይሩ ብኣውቶቡስ ገይሩ ነቶም ካህን ናብዚ ገዛ ምፅዎ ሰንቢድና ሱቕ ኢና ስለዚ እዚ ዓይነት ዋጋ ሳክሪፋይስ እዩ ተኸፊሉ እሞ ብጣዕሚ ብልቢ ክብረት ይሃብኩም ምስጋና ንሃገረ ስብከት ሰሜን ኣሜሪካን ካናዳን
ኣብዚ ናይ ደቅና ዝገበርዎ ናይ ሙዚየም ትኬት ከፍ ኢሎም ብልና ብልቢ በይንኹም ዕዳ ይንገብረልኩም ኢና ኢሎም 1500 ንሙዚየም ናይ ትኬት ተኸፊልካ ኢኻ ትወትት ናይ ባይብልስ ሙዚየም ኣሎ ኩላኻትኩም ራእይዎ ብጣዕሚ ፅቡቅ እዩ ኣብ ርእሲኡ ከዓ ናይ ኣውቶቡስ ከፍ ኢሎም ኣለና 71 ተምሃሮ ናብ ሙዚየም ወሲድና ኣብዚ ኣብ ርእሲኡ ሙሉእ ዲሲ ተዛዊሮም ኣይስክሪም ከዓ በሊዖም ብሽማይ ንፅውዕና ኣሎ መዓልቲ ጥራሕቲ ዝተገብረ ኢና ንገልፅ ሞ ኣብ ቁርባ ክትርድኡ ለይደሊ እየ ምስጋና ኣብ ፀሓይ ኮንኩም መፅሓፍቲ ክትሸጡ ዝቐንኹም ቲሸርት ክትሸጡ ዝቐንኹም ብጣዕሚ ምስጋና ንሜሪላንድ ፖሊስ ኣብ ግዜ ዝሃሩር ዝምሳና ዝቐነዩ ንግሆን ምሸትን ምስጋና ናይ ኣውድዮ 2 ወርሒ ዝኣክል ኣብዚ ለይትን መዓልቲ ነዚ ዝተገብረ መዓልቲ ክፅብቐልና ኢልካ ዝተገብረ ምስጋና ንመማህራንን ዲያቆናትን ካብ ካልእ ከተማን ደቂ ዲሲን ደቂ መድሃኒ ዓለምን ክምህሩ ኣብ ደገ ሰላም ኣብዚ እቶም ዓበይቲ እንዳተማሃሩ ከለዉ እቶም ደቅና ከዓ ኣብ ደገ ሰላም ይመሃሩ ነይሮም ካብ ኩሉ ዓለም ዝመፃኹምና ዓበይትን ንኣሽቱን ከኣለኹም ኣብዚ እሞኒ ምስጋና ይብፃሕኹም ምስጋና ንደቅናን ዲያቆናትናን መዛምርናን ክገብርዎ ዝቐነዩ ብጣዕሚ ዘስደምም እዩ ዘይፈልጦን ዘይርድኦምን ይመስለና ግን ገገኛታት ኢና ነቶም መንእስያት ኣብ ካልእ ከተማ ዝመፁ ኣጋይሽ ኣለውና ኢሎም በብዓይነቱ ቁርሲ ከስተናድግንዎም ንሶሙን ሙሉእ ከዓ ኣብ ዲሲ ከዛውርዎምን ቀንዮም እሱ ጥራሕ ከይኣክልካ ኩሉ ደቅና እግዚኣብሔር ፀጋ ስለ ዝሃቦም ቅዳሴን ኣገልግሎትን ከይሓልፈና ኢሎም ንሓንቲ ሰዓት ሻወር ንክወሱ ክዳምኖ ንክቅይሩ ንገዝኦም ጥራሕ ይኸዱ ነይሮም መብዛሕትኡ ግዜ ኣብዚኦም ቆንዮም ቶም ቆልዑት ነዚ ተኣምር ስራሕ እዚ ዘይንፈልጦ ንሕና ዘይንርድኦ እሳቶም ግን ካባና ንላዕሊ ባጋይሽቶም ከምዚ ይሻቀሉን ክሰርሑ ከዓ ከም ዝቆነዩን ኣመስኪሮም ኣለዎ እሞኒ ብጣዕሚ የምስክን ኣብቲ ዝዓበየ ፀጋ ከዓ ካብቶም ደቅና ደቂ ዲሲ መድሃኒ ዓለም 9 ብክህነት ብዲያቆነት ዝጥቀቡ ኣለውና እሞኒ ንስድሮኦምን ንዓኦምን ብጣዕሚ ክብረት ይሃብኩም እንኳዕ ልብኩም ሓገሰኩም እዚ ኩሉ እዞም ደቅና ናይ መዛሙር ፕራክቲስ ካብ ዝጅምሩ ከባቢ 3 ወርሒ ኮይኑ ኣሎ ነዚ ክዳለዉ ክዳውንቶም ሪኢኹም ባኹም ስለዚ ነዚ ኣውደ ዓመትና ብኸመይ ገይሮም ዕውትን ዘማዕርግን ክኸውን ከም ወድሕን ኮኸብን ከም ዝውልዕዎ ንስኹም ናይ ዓይኒ መሰኻክር ኢኹም እሞ ብልቢ መዘናዘየብሉ ምስጋና ነዞም ቆልዑት ይብፅሖም ዝደኸምዎን ብሕፍሊ መዛምር ኣብ ሰሙን 3 ግዜ ፕራክቲስ ይገብሩ ነይሮም ነዚ ገዛ ዝኸድንቑ ኢሎም ንዕኦም በረኸት ክረኽቡ ኢሎም ስለዚ ዓብዪ ምስጋና ንደቅና ይምስገን ካባና ለቢምኩም ካባና ዓብይኹም ክብረት ሃበልና I want to say thank you for the Mazamurans and the deacons እቲ ካልእ እዞም ኣጋይሽና ክዕዘቡና እዮም ቀንዮም ካብቲ ዝገርመኩም ጥራሕ ገሾም ኣይኮኑን መፅኦም ኮይነ ኢሎም ክርኢና ቀንዮም ብጣዕሚ ድማ መስጊኖም ከይዶም ካብቲ ዝረኸብናዮ ድማ ኣብ ክንዲ እዘን ሆቴላት ሪኢኹም ኣለኹም 2 ኮኸብ 3 ኮኸብ ዝወሃባ ኣብ ክንዲ 5 ኮኸብ 7 ሂብናኩም ኢሎም 7 ኮኸብ ሂብናኩም ኢሎም መልእኽቲ ሰዲዶምልና ኣለዉ እሞኒ እግዚኣብሔር ይመስገን ብተወሳኺ ፕሬዚደንት ናይ ሃገረ ስብከት መፅኡ ዝነበረ ፀጋይ ክፅዋዕ ይብለይን መፅኡ ዝነበረ ዓብዪ ደብዳቤ ሰዲድልና ብእንግሊሽ እዩ ብጣዕሚ ነዚ ሙሉእ ቤተክርስትያን ኣገልግሎቱ ኣመስጊኑ ኣሎ ወዲእ ሓንቲ ረሳዕሁን ረሲዕ እምበሪ ረሲዕ ኣሎ ኣይኮነት ካብቲ ዝገርም እዚ ኩሉ ጥምረትና እዚ ኩሉ ስምምዕና ኣብ ደቂ ኣንስትዮ ኮነ ኣብ ክሽነ ኣብ ትራንስፖርቴሽን ኮነ ኣብ ሆቴል ኮነ ኣብ ቤተክርስትያን ኣብ ዝኾነ ፓርኪንግ እዚ ኩሉ ሓድነት ዝመሃረናን ዝረኣዩናን ኣቦታትና እዮም
ኣቦታትና እዚ ሓድነት እንተዘይርኢና ተወሳይ መልና ብልቢ ካብቲ ዝገርም ሲ ሕጂ ሽም ክፅውዕ ኣቦይ መርጌታ ሰዓት 12 ኣጋይሾም እንዳፋነው ከለዉ ምሸት ስኒ ሰዓት 12 ቤተክርስትያን ክኸፍቱ ኣቦይ ቀሺ ተስፎም ኣቦይ ቀሺ ወልደ ትንሳኤ ይዳለዉ ነይሮም ኣቦይ ቀሺ ዮሃንስ ከንታይ ገይሩ ኣጋይሸይ ከምፅእ ኣለኒ ኢሉ ነዛቫን ኣብ ሆቴል ከይዱ ኣምፂዎም ሽዑ እዚ ዓድነት ስለ ዝረኣዩና ብጣዕሚ ክብሪ ንዓኻትኩም ይኹን ብዓብዩ ሓንቲ መዝሙር ሰበኻ ጉባኤ ኣዚዛ ኣላ تا دسي لكم ده تقولوا أبيك إشي حرة حرة بدي خدها أول نايتي نايم بعلتها بس المجمرات أول مجمرات نحن حرة صبوا حدث درا كابزوم نايلوم معلتي زفتحو نايلومي مخفلتي خناعات نايلوم 300 هبا مالو حنتي حفتنا كاب ناي حوي حدقا نعاين سدراين بهوس لزوصاني إلى 200 هبالا حنتد ناي موبا 100 هبالا حنتد 120 إلى هبالا حنتد 320 إلى هبالا حنتد 250 20 هبالا حنت حفتنا ناي فتحات 200 هبالا حد سدرابيت ناي 20 ريلوم 4500 هبا مالو حد سدرابيت كلت ناي فتحات يلوم 200 هبا مالو أبز حلف السومن دما عند مسكال هبت مريم مسرع قبر هوت كابال تيمور 500 مدهاني على موبا إلهم هبا مالو يغني لي ودي لوخ تامز مريقين أبيك شخي تترفوا بزبلتك كنت كاين ديالك أبيك أشيس نوي عذري ولا لا موتين لا بيت مسكنا يقول حجي كم زجرنا خن ما ساكن كم زجرنا نتوم نجابير زقلقلو نجابير زقلقلا جزية ذهبن كابت ذهبن قلبات كابت ذهبن وبتو كلهم زقلقلو أحوات حات أبوتات ولدو كلهم ذكنا كنا مسكن زبك عنا أملاك كبر المسكنا نعيهم يتمنشي انت فليت كايو زي أقلقلت زنتاي خون كالصالي خون من يتمنشي كميلو خين الليال بزي كم من يخوين أزياء كاب እግዚአብሔር ንልብና እንተ ዘይድርኾ ክንገብሮ ንኽእል ንሃና ውሱን እዩ ሕጂ እዚኣ ተሓጒሸ ትብል እሞ ክንዝምራ ድሕራይ ድማ ድሕሪኣ እዚ ነገር እዚ ከመይ ገይሩ ይቐፃል ዝኾነልና ድማ ሓንቲ መዝሙር ካልኣይትና ነስተውዕለላ ካብ መን እያ እዚኣ ኮይናትና ካብ እግዚኣብሔር ንኻልእ ከይንህብ ኣነ ሓደ ንሓደ ኣብ መጉስካ ይትኾንኛ እዚኣ ኣብ ልብና ኣብ ሕልናና ዝሕደረ ኣምላኽ ክብደን መስጋና ንዕዮ ይኹን እዚኣ ድማ ናይ ሓዋሩ ዕጫና ክትከውን تجديد كاب أنا خالد تجلكن فرزي بلو النتي ببركة زت لقلق أملاح إذا خنري جزء أنا حنا قال يقارن توس إن ببركة زت لقلق أملاح كتجلكن أملاح زي بريهن كمان نمكو قبريك النيم كميلو فانا يسوس كفكرني نعيد سمحوس فاتي قربني ذراعي كل فترة كميلو فانا لن وديت تمسكن تمسكن أملاحي تمسكن تمسكن أملاك ميلو ونانا أملاك الناغي بسقار نفسي كله
ልዑል ኣምላኽ ኣገልገልቲ ክንከውን ዘብቅዓትና ከመይ ኮይና እዛ ምስጢር እዚኣ ንፍለጣ ሃውኩ እያ ከመይ ኮይነትና ኣሕዋትና ኣለምዑ ሃውኩ ኩሉና ፀኒሖም ካበይ ኣኮይና ዘለና እዚኣ ካብቲ ምሕረት ኣምላኽ ባልምፃሉ ዝፀልዩ ዝደኸሙ ድማ ኣለዉ እግዚኣብሔር ኣምላኽ ንዖም ስረድኦም ኣብ ዝሓሸ ዘቕለጥካና ድማ ክብሪ ምስጋና ንዓኻ ይብፅሕ ንሕና ከም ስል ኣብ ቤቶም መላለስ እንከተልና ኣሕዋትና ንሓትና ዝደኸሙ ዝሓሙ ዝተሸገሩ ክመፁ ዘይፈኣሉ ብዙሓት ድማ ኣለዉ ነዚኦም ዝካር ድማ የድል እግዚኣብሔር ስለምንታይ ነዚ ኣገፅለና ዓይያ ምስጢርና እስካያሙ ተመስገን ዋጋኻ ተመስገን ኣወዳዲና ትጎበት ኣምላኽ እቲ ውበት ኣምላኽ ሕጉስ ወሃቢ ዝፈልጡ ኣምላኽ ካብቲ ዝሃበካ ክትቦ ከለኻ ደስ ዝብሉ ኣምላኽ መልሱ ዝባርኽ ኣምላኽ ካብቲ ዝሃበና ጉልበት ካብቲ ዝሃበና ዝሃበና ንብረት ክነቦም ከለና መልሱ ዝባርኽ ኣምላኽ ዘለና እዛ ምስጢር እዚኣ ንፍለጣ ካብኡ እያ ኮይና ስልና ከይትዕከሰና ግን ምስትውዓል ከዘድልየና ኣብ ቅዳሴና ኣላ ቅዳሴ ፃኡ ምስ በልና ምስ በል መጀመራሲ ብሓጢኣት ንድሕሪት ከይንምለስ ጎይታ ርድኣና ትብል ጸሎት ኣላስና ተመሳሳሊት መዝሙር ድማ ኣላስና ሓንቲ ያቀናበል ኔክስት በልካ ድኹም እያ ንብላ ድኹም እያኔ ኩሉ ብምሕረትካ ሎምስ ወሲነ
ከምቲ ንደልዮ ጌሩ ከነገልግሎ እግዚኣብሔር ኣምላኽ ፀንኩ የብዝሓልና ንድሕሪት ከይንምለስ ካብቲ ዘለናዮ ብራኸ ንላዕሊ እምበር ንዝሓሰ ከይንወርድ እግዚኣብሔር ኣምላኽ ይደግፈና እዚኣ ምንጫ እንድሕር ፈሊጥናያ ንሱ ኩሉ ግዜ ምሳና እዩ ዘሎ እሞ እንደ ምስጋናና ኣምላኽ ይኹን እቲ ናይ በረኸት ኣምላኽ ነቲ ኩሉ ኣይርስዕን እዩ ካብቲ ንሕና ክንገልፆን ንፍትን ዘለና ንላዕሊ ኣምላኽ ኣብ መዝገቡ ስፊርዎ ኣሎ እሞ ኣስማት ኩልና ኣብቲ ዘይሓስስ መዝገቡ ኣምላኽ ይፅሓፍ ቅዱስ ምስጋናና ኣምላኽ ይኹን ኣራይ ሓንሳብ ኮፍ ንበል እሞ ሓንቲ መልእኽቲ እያ መፅያትኒ እዞም ኣጋይሽ ኣብ ርሑቕ ኮይኖም ዝከታተሉና ከምኡውን ኩሉ ዘድሊ በታ ኣምላኽ ዝሃቦም ነዚ ቤተ ክርስቲያን ዝገብሩ ሓቡና ሳሚ ክገልፆም ዝፀንሐ ኣብዚ ኣብ ማእኸልና እንድሕራልዮም ሲ ክንላለዮም ገፆም ክንፈልጦም ድማ የድልየና እዩ ስለ ዝበሉ ኣብ ማእኸልና ኣለዉ ሓቡና ዶክተር ዳዊት ከምኡውን ሓፍትና ኣበባ በዓልቲ ቤቱ ሓንሳብ ሓፍ ብሉልና ራእይቲ ዝበሃል ተባሂሉ እዩ እግዚኣብሔር መመልሹ ፀጉ የብዝሓልኩም ኣይፈላለየና ካብ ዝለዓለ ክንገብር ድማ ኣምላኽ መመልሹ ሓይሊ ይሃበና ፍቅረና የፅንዕ ሰላምና የብዝሕ እሞ መደብና ብፀሎት ክንዓፁ ኩልና ብፀሎት ሓንሳብ ሓፍ መደብ ድማ ናይ ኩልሻ ቤተክርስቲያን ካፍለት ትብል ኣላትና ተ ግዜ ዘላትኩም ናብዛ ቅድሚት ምፁእ በሉና አድንኑ አርሥቲክሙ ሀበ እግዚአብሔር አምላክነ በደገብሩ ካህን ከመ ይባርከነ ጎይታ ህዝብካ ኣድሕን ርስትኻ ምባረኽ ክሳብ ንዘለኣለም ጓሶ የምልዕል ኣበሎም ወጎይታ ህዝብኻ ኣድሕን ርስትኻ ምባረኽ ክሳብ ንዘለኣለም ጓሶ የምልዕል ኣበሎም ወጎይታ ህዝብኻ ኣድሕን
رستخاو مبارك كساب نزل على مقاسي من العذاب اللي من بخبر دم حدا ودخا قويتانا نبلخنا المدحنا يذكر سوزات رخيام بجاز بنكايان بتخرستيان كحلوا لنقستات المقانات المخانات الإيمانان النقدس بنت زبن معقب وقتكم سبع حياة بتخرستيان كحلوا أبزاق قدس بتخرستيان دي أزمتاكم من تتعقبكم من زقوبكم من تصلكم ቅዱስ ስጉ ዝበልዓኹም ኩሉ ደሞ ከዓ ዝሰትኹም ፍልጠትን ዘይፍልጠትን ሓጢኣትን ዘገበርኩም ምንቲ ስጉ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃወት ወዲ ማርያም ድንግል ብድንግልና ሕሊና ንትሕቲ ብድንግልና ስጋ ሓትምቲ ብዝሓለፈ ይምሓርኩም ብዝመፅኻ ይሓልኩም ባፍን መንፈስ ቅዱስ ካብ ማእሰር ሓጢኣት ይፍታሓኩም እግዚኦም ሓረና ክርስቶስ ንበል 12 እግዚኦም ሓረና ክርስቶስ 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 ዝሓለፈ ይምሓርኩም ብዝመፅኻ ይሓልኩም ባፍን መንፈስ ቅዱስ በእንተ እግዝእትነ ማርያም መሓረና ክርስቶስ ምዕራፍ 12 በእንተ እግዝእትነ ማርያም መሓረና ክርስቶስ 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 ሰላም ዝገበርካ ጎይታን ናብ ቤትና ምእታውና ድማ ብሰላም ግበረልና ምስነት ካያ ዘለና ኣብዚ ቅዱስ ቦታካ ክንተጋባእና ኩልና ንዘዘድልየና ካብ ውበትካ መሊኻ ክንክምለስ ድማ ፀራይና ከይተሰደድና ንልምነካ ኣለና እግዚኣብሔር ንቱና ትመሊስና እግዚአብሔር ኣምላኽና በረኸትካ ፈሲስና ንገዛና ክንምለስ ንስኻ ፍቃድካ ይኹን ፍቃድካ እሞ እግዚአብሔር ኣምላኽ ይኹን ተዳሊና መሊእና ክንምለስ ይኹነልና እግዚአብሔር ኣምላኽና ነቶም ኣብ ሕቁና ቀለባ ናብ ቤትካ መቁም ሰዲዶም ዝሕንቅዱን ሕቁም ግብድን ዘገልገሉ ውበትካ ሓርሰሎም በረኸትካ ፍስሎም ክፍሎም ባሮትካ ዘገልግሉ ዘለዉ ድማ ሓይሎም ከተፅንዕ ብርኮም ክፀግሕ ሕልኖም ብርኮም ክፀንዕ ሕልኖም ክፀግሕ ፀጋኻ ከተብዝሓሎም ንልምነካ ኣለና ዘለኣለማዊ ኣምላኽ እዚ ንዓኻ ምግልጋል ምስቶም ቅዱሳንካ ናይ ቦትዑ ዒፃና ክኸውን ድማ ለፈና እዛ ምስጢር እዚኣ ክትገልፀልና ንልምነካ ኣለና ካብ ዝጀመርናዮ ኣገልግሎትን ንስኻ ምባልን ንድሕሪት ከይንምለስ ፀጋኻ ከተብዝሓልና ንልምነካ ኣለና ንዓና ንቤትና ንውሉድና መላእኽትኻ መላእኽቲ ምሕረስ ሌኽና ከተሰኒየና ክትጓስየና ናባኻ ንሕቁ ኣለና ንስኻ ሕያዋይ ባስ ኣብ ደጃባጊዕ ነብሱ ዘሕልፍ ኣብታ ፅንዕቲ ደንበኻ ክንዕቀብ ብጎይታ ንልምነካ ኣለና ንስኻ ጉንዲ ወይኒ ኣባኻ ክንዳከብ ህይወትና ብፍረ ክትምልእ ኣብ ክንዲ 1:30 ሰናይ ፍረ ክትፈሪ እግዚኣብሔር ኣምላኽና ከተፅርየና ንልምነካ ኣለና ካብኻ ዝፈድና ዘበሎ ኩሉ ከንቱ ነገር ክትረሓልና ንልምነካ ኣለና ዘለኣለሙ ኣምላኽ ነቶም ዝሓመሙ ፈውሱ ዝደኸሙ በርፃዕዩ ሒዶም ዘለዎ ኣክቦም ኩሉ ዓይነት ማእሰርቲ ንዝኣስሩ መቃውሒ ሰንሰለቶም በቲኽካ ሓላውፃእዮም ፀሚዮም ፀሚኦም ዘለዎ ኢትካ ይቦና ዘርግሓሎም ዝናም በረኸትን ዝናም ፀልን ኣብቲ ዘድሊ ስብራ ብዓቐን ብዳት ከተዝንም ድማ ንልምነካ ኣለና ሃገርና ተና ሰላምካ ኦ ጎይታ ልቢ ስጋውያንን መንፈሳውያንን መራሕትና ተንፍሞ ናብ ሰላም ናብ ፍቕሪ ናብ ሓድነት ናብ ፍትሒ ናብ ድሕነት ናብ መንፈሳውነት ክመርሑና ኣባጊዕኻ ሓላዊ ክገብረልን ንልምነካ ኣለና ልቦም ሕሽ ክበሎም ዘለኣለሙ ኣምላኽ ነፍሲ ዝዓረፍዋ ኣቦና ኣቡና ሳቡና ስላሴ የማን ወርዳ ምስክስታ ኣድየብ ነፍሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ዝሓተሉ መፃንዕ መንፈስካ ዝደለልና
كم تناويات ما كان طول سمعت الفرا وانا وعكلنا سمعت الفرا وانا سمكاي كدل من صلاة تاع سماي كم ما مريك على تنجرانا أنا كنت حدنا بدنا نسأل كفار أننا لكن ما من قصة هاي يمكن تنزل على مسائل ما أمير وعندنا وزن ما يعمل سوري ما لا صلاة تعالى إحنا بدنا نقول سبحان الله بيتنا بيتنا صلاة يصرف على سبيل البيت ما تنقول ومن المساعين وهو في سبيل البيت عاقبنا عاقبنا في دولة اسمه عن الدعنا من النار